ኣበይሞ ኣበይሞ ተዝከኣል ከም ኮኮበት ተትጥቕለሊ። ኣበይሞ ኣበይሞ ተዝከኣል ከም ህፃን ተትሕዘኒ። መዓስ ምፈለናኪ ካብዛ ነብስና ወረ ተዝከኣልሲ መሓንገርናኪ መንኮብና። ንኾነልኪ ሃገርና ንኾነልኪ፣ ንኾነልኪ ኤሪትራ ንኾነልኪ። ንእግርኺ ሰትን ሳእንን ንዝባንኪ ጥልፍን ጋብን ንጽባቐኺ ሉልን ወርቅን ንድሕነትኪ ዋልታን ድርዕን ንኾነልኪ፣ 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 ንኾነልኪ። ክጥዕመኪ ዶ ንደሊ ክጥዕመኪ ክንርኢ ኣይንደልን ተጸጊምኪ። እቲ ስነ ጥበባዊ ክሰርሕ ከሎ ስርሑ ኣብ መንጎ ባጀትን ወይ ኣብ መንጎ ቢዝነስን ኣርትን ይቕርቀር ነይሩ ማለት እዩ። ሕጂ እዚ ድሩት ዝኾነ ኣውፈርቲ ብምሉኦም ስለ ብምሉእ ኣብ ገለ ብኸፊል ወላ ስለ ዝሳተፉ ነቲ ኢንዳስትሪ ጸልይዎ ብኸፊል ማለት እዩ። ቴክኖሎጂ ደው ክነብሎ ኣይንኽእልን ኢና። ዋላ ዝበለጸ ቴክኖሎጂ ጌርካ ደው ከተብሎ ወይ ካብኡ ንላዕሊ ቴክኖሎጂ ክትፈጥር ብጣዕሚ ከቢድ እዩ። እቲ እንኮ ኣማራጺ ግን እንታይ እዩ? ነቲ ተፈጢሩ ዘሎ ቴክኖሎጂ ኮንትሮል ክትገብሮ ግን ትኽእል ኢኻ ማለት እዩ። ማርቨል ስቱዲዮስ ንኣብነት መብዛሕትኡ ግዜ እዚ ናይ ጸዓዱ ፊልም እንድሕር ርኢናዮ ኣብ ሲነማ ክትረአ ከላ መጀመርታ ተሳኢላ እያ ትመጸና። እቲ ንጻረን ጽባቐን የብሉን እቲ ቪድዮ። ግን ሰብ እንድሕር ክረኽቦ ዘይክእል ኮይኑ ኣብ ዝሓጸረ ግዜ ኣማራጺ የብሉን። ወርሒ ክጽበ ኣይክእልን እዩ። ቀልጢፉ ንዑ ይርእዮ ማለት እዩ። እዚ ኸኣ ካብቲ ዝዓብዩ ብድሆታት ማለት እዩ። ካብ ዕዱማት ኣጋይሽና ስነ ጥበባውያን ኣለዉ፣ ኣብ ዝተፈላለየ ሞያ ዝነጥፉ ኣለዉ፣ ከምኡ እውን ኣብ በበይኑ ክሊ ዕድመ ኣለና። ሕጂ እቲ ሕብረ ሰብሲ ኣብዚ ኣሎ ማለት እዩ። ንኣብነት ኣብ ቅድመይ ስነ ጥበበኛ ሃብቶም ይሪኦ ኣለኹ። ካብተን ኣቐዲሞም ክጠቕስዎም ዝጸንሑ እተን ብህየሳ ወይ ከዓ ብመመያ ናብ ህዝቢ ዝቐረባ ስራሕ በዓል መን ከም ህያብ፣ ደባስ፣ ካልእን ነይረን። ምክንያቱ ቴክኖሎጂ ኩሉ ግዜ ስለ ኣዝዩ ቀልጢፉ ስለ ዝቀያየር፣ ሕጂ ከማን ይትረፍ መዘርግሒ ፊልም ኢንዳስትሪ ብዓብዩ ከም ኢንዳስትሪ እውን ናበይ ገጹ የሰክፍ እዩ። ምስዚ ምምጻእ ናይ ኣርቲፊሻል ኢንተሊጀንስ ማለት እዩ፣ ክትግምቶ እውን ኣሸጋሪ እዩ። ተጠቃማይ ሓንቲ ቪድዮ ምስ ዝደሊ ቅድም ብሶይራ ዓይነት ፎርማት ክትቅየር ኣለዋ ማለት እዩ። ፎርማት ክንብል ከለና ንኣብነት መብዛሕትኡ ሰብ ዝጥቀመሉ እንታይ ኣሎ? MP4 ዝበሃል ኣሎ፣ 3GP፣ AVI ዝበሃል ዝተፈላለዩ ዓይነት ቪድዮ ኮንቴነርስ ዝበሃሉ ፎርማት ኣለዉ ናይ ቪድዮ። ሶይራ ዝበሃል ኣብ ሶይራ ጥራይ ፕለይ ክኸውን ዝኽእል ዓይነት ቪድዮ ከዓ ክቕየር ኣለዎ ማለት እዩ መጀመርታ እቲ ቪድዮ። ፈጠራውነት ሰራሕቲ ምዕባይን ካብቲ ዓውዲ ርሒቖም ዘለዉ ክኢላታት ምምላስን። እዚኣ ሓንቲ ካብ፣ ምክንያቱ በቲ ብርዱእ ምኽንያት ሓደ ሰራሓይ ተሃኑ ኣይውፅእን ኣሎ። ፈጠራ ናቱ ምዕባይን ከም ልቡ ክሰርሕን ኣውፈርቲ እውን ብብዝሒ ክኣትውዎን፣ ክኢላታት ከኣ ካብቲ ዓውዲ ተስፋ ቆሪጾም ወይ ብዝተፈላለየ ምኽንያት ርሒቖም ዘለዉ ከኣ ክምለሱ። ስመይ ኣዶናይ እየ ዝበሃል። ከምዚ ቀዲማ ዘፋለጠትኒ፣ እዛ ሕጂ ሒዝናያ መጺና ዘለና ፕረዘንቴሽን ድማ ወይ መግለጺ ብዛዕባ ሶይራ ፕሌየር ትብል ኣፕሊኬሽን ቅድሚ 2 ዓመት ተዘርጊሓ ናብ ህዝቢ ፈተነ ተገይርላ ዝነበረ፣ ሕጂ ናይ ኣሰራርሓ ቅርጻ ከመይ ይመስል፣ ብሓፈሻ እንታይ ዓይነት ፖይንትስ ሒዝና መጺና ኣለና እንዳረኣና ክንከይድ ኢና። እተን ሎም መዓልቲ ንገልጸን ትሕዝቶታት ሓሙሽተ ነጥብታት ኣለዋና። ሓጺር ታሪኽ ኣገባብ ዝርግሐ ፊልምታት ኤርትራ። እዚ ብዛዕባ ድሕረ ባይታ ማለት እዩ። እቲ መጀመርያ፣ ድሕሪኡ መሰል ርእሰ ዋንነት፣ ኮፒራይት፣ ከምኡውን ናይ ኣእምሮ ንብረትን ኢንተሌክቹዋል ፕሮፐርቲ። ሓጺር ታሪኽ ኣመዓባብላ ሶይራ ፕሌየርን ዕላማኣን። እታ ራብዐይቲ ድማ ናይ ኣሰራርሓ ቅርጽን ኣጠቓቕማ ሶይራ ፕሌየርን፣ ሓምሸይቲ ድማ ትጽቢታት ሶይራ ፕሌየር ኣብ ዓውደ መፍረ ፊልም። ኣብዚ ኢና ከፋፊልና ዘለና። ሓፈሻዊ እዚኣ እታ ፕረዘንቴሽን ነጢረ ኣትየ ኣለኹ። ኣቢ ኸኣ። ኦኬ፣ ኦረዲ ሜንሽን ገይረትና እንድያ። ስመይ ኣቤል ነባ ይበሃል። ኣብ ክፍሊ ናይ ሶፍትዌር ኢንጂነሪንግ ዝነጥፍ ኮይነ፣ ኣብ ህዝቢ ዝተዘርግሐን ዘይተዘርግሐን ዝተፈላለዩ ሶፍትዌራት ኣፍርየ ኣለኹ። ንሕጂ ድማ ሶይራ ፕሌየር ትብል ኣፕሊኬሽን ቅድሚ 2 ዓመት ከም ዝተገልጸ ፕሮግራም ጌርና ዘርጊሕናያ ነርና ማለት እዩ። ሕጂ ድማ ከም መቐጸልታ ብዝለዓለ ቴክኖሎጂ ወሲኽና ማለት እዩ፣ ንምቕራብ በቒዕና ኣለና። ሕጂ ናብ ሓፋሻዊ መግለጺ። ሓራይ። እታ ቀዳመይቲ ንሪኣ ፖይንት ሓጺር ታሪኽ ኣገባብ ዝርግሐ ፊልምታት ኤርትራ ድሕረ ባይትኡን ዝተኸተሎ መስርሕን ትብል። ንታሪኽ ናይ ፊልም ኤርትራ ካብ ቅድም ካብ ጥልያን ኣትሒዙ እዩ ዝብገስ። ግን ብኤርትራውያን ዝተሰርሐ እንድሕር ደኣ ክንድህስስ ወይ ክንርኢ ፈቲና፣ መጀመርያ ካብ 1997 እዩ ኢና ክንብገስ ወይ ክንሪኦ ፈቲና። ኣፈናዊ ዝኾነ መጽናዕቲ ዝተኻየደ ማለት እዩ። መጽናዕታዊ ጽሑፍ ካብ ዘርሰናይ ዓንደብርሃን ዝተቐበልናዮ ኢና ነቕርቦ ዘለና። መጀመርያ ዝነበረ መስርሕ ምትካል ዓበይቲ ስቱድዮታት እዩ ነይሩ። ከም በዓል EVS፣ AVIE፣ በዓል ሃይለ ፍራንኮ፣ ከምኡ እውን ወዲ ፈራዳይ፣ ካልኦት ካልኦት ስቱድዮታት መጀመርያ ተተኺለን ኣብ ኤርትራ ማለት እዩ። ብኣዝዩ ገዚፍ ባጀትን ወፍርን እየን ተተኺለን ኣብ መጀመርያ። ኣብቲ ሽዑ እዋን ስቱድዮ ክትተክል ቀሊል ወይ ኣዝዩ ብዙሕ ባጀትን ደገፍን ዘድልዮ እዩ ነይሩ ማለት እዩ። ሕጂ መጀመርያ ዘጋጠመ ምትካል ዓበይቲ ስቱድዮታት ነይሩ። ድሕሪኡ ሕሉው ኣገባብ ኣሰራርሓን ብስልጠና ዝመጹ ሰራሕትን ከኣ ኣካቲቱ ኣብቲ እዋን እቲ። ቀዳመይቲ ፊልም ባርጅ 77 እያ ኣብ ኤርትራ። ክሳብ 200 ዝኸውን ፊልምታት እውን ፈርዩ። ካብ 97 ክሳብ 2005 ማለት እዩ። እቲ ኣሰራርሑ ዝምልከት ብስልጠና ዝመጹ፣ ከምኡውን ብዝሒ ሰባት ዘካተተ ዓይነት ኣሰራርሓ እዩ ነይሩ ኣብቲ ሽዑ እዋን ምስራሕ ፊልም። ከም ኣብነታት ሽዑ ዝተሰርሓ ፊልምታት ድማ ፍቕርን ኲናትን፣ ጽንዓት፣ ሚኒስተር፣ ምቁር መርዚ፣ እታ ኣደ፣ ፈርመለይ፣ ባሕሪ፣ ሰኣን ልሳን፣ ኣብታ ለይቲ፣ ራሄልን ካልኦትን ማለት እዩ። ሕጂ ኣብዚ መጀመርያ ክፍሊ መመያ ኣይነበረን። እቲ ሰብ ባዕሉ እዩ ብተበግሶኡን ብኣፍረይትን ባዕሉ ንባዕሉ እዩ ዝኸይድ ነይሩ፣ ሓላፍነት እናወሰደሉ ማለት እዩ። ከምኡ ድማ ኣብ ህዝቢ ልዑል ተቐባልነትን ኣታውን ዝነበሮ እዋን እውን እዩ ነይሩ ማለት እዩ። ኩሉ ሰብ ሲኔማ ይኣቱ ነይሩ፣ ብሲኔማ ይከታተሎ ነይሩ። ኣብ ፊልም እውን ጽቡቕ ዝኾነ ግብረ መልሲ ይረኽቡ ነይሮም እቶም ሰራሕትን ኣፍረይትን ማለት እዩ። ብኣታዊ መንጽር ብኹሉ ምሉ ማለት እዩ ክልካዕ ከሎ። ብድሕሪኡ እቲ ዝቐጸለ ካብ 2006 እዩ ንኔው ክሳብ 2011 ማለት እዩ። ከም ካልኣይ መድረኽ ተባሂሉ ተጠቒሱ ዘሎ ሰራሕቲ ፊልም ብቑጽሪ እናዓበዩ ዝኸደሉ መድረኽ እዩ። ማዕረ እቲ ብዝሒ ፍርያት ሙሉእ ኣተኩሮ ናብ ዕዳጋ ዝገበረ ነይሩ። ሕጂ ምስ ብዝሒ ኣብቲ መጀመርያ ዋላ ኳሊቲ እንተነበረ፣ ምስ ብዝሒ ግን እቲ ከም ቢዝነስ ክዓቢ ስለ ዝጀመረ፣ ብዙሓት ኣውፈርቲ እውን ክኣትውዎ ጀሚሮም ማለት እዩ። ኣውፈርቲ ይኹኑ ሰራሕቲ ወይ ሞያውያን ከኣ ኣብቲ ዓውዲ ኣዝዮም ክበዝሑ ጀሚሮም ማለት እዩ። ዝኾነ ብፍሉይ ስልጠና ወላ ከይወሰድካ እውን ክእቶ ጀሚሩ። ሽዑ ናብ ትራያል ኤንድ ኤረር ዓይነት መስርሕ መጺኡ ማለት እዩ። ምቕልቃል ሓጸርቲ ኮሜዲታትን ደርፍታትን ዝሓዘ ፍርያት ንፊልምታት ናብ ሲኔማ ናይ ምርኣይ ዓቕሞም ከዳኽሙ ጀሚሮም። ሕጂ እቲ ማዕከን ፊልም መዘርግሒ እቲ ሽዑ እዋን ሲኔማን ቴሌቪዥንን እዩ። ሲኔማ ድቃጸጾ ኣካል ረኺቡ ማለት እዩ። ኮሜዲታት ከም በዓል ከዋኽብቲ ኣስመራ ደርፍታት ኣብ መንጎ እንዳእተኻ ከምኡ ዓይነት ኣብ ሲኔማታት ይረአ ስለ ዝነበረ ኣሃዱ ምመያ ሽዑ ተመስሪታ ማለት እዩ። ነዚታት ንኹሉ ፊልም ኣብ ሲኔማ ክረአ እንተኾይኑ ክምመ ኣለዎ ብዝብል ኣካይዳ ወይ ሓሳብ ኣሃዱ ምመያ ተመስሪቱ። ብድሕሪኡ እቲ ፊልም ምስራሕ ግን ኣየቋረጸን፣ ቀጺሉ እዩ። ኣብ ውሽጢ 3 ዓመት 112 ፊልምታት ናብ መማይት ኮሚቴ ደረጃታት ፊልም ኤርትራ ቀሪቡ። ንኣብነት ደባስ፣ መን ከም ህያብ፣ ሃልውለይ፣ ደበንገረ፣ ዕጫ ዶ ምርጫ ዝብላ ኣብቲ ሽዑ ዝፈረያ ፊልምታት ነይረን ማለት እዩ። ኣብ ጥበብ ስእልን ኣርትዖትን ደሓን ዝኾነ ዕቤት ተራእዩ። ሕጂ ብዚ እቲ ቴክኖሎጂ ከኣ ስለ ዝሓገዘ ማለት እዩ ጎኒ ጎኑ። ምኽንያቱ ቅድም ከምቲ ቀዲምና ዝጠቐስናዮ ኣብ መጀመርያ እተን ዓበይቲ ስቱድዮታት መጀመርያ ክትከላ ከለዋ ብገዚፍ ባጀት እየን ዝብገሳ ነይረን። ዳሕራይ ግን እንዳቐለለ ቴክኖሎጂ ከኣ እንዳረቐቐ መጺኡ ማለት እዩ። ካሜራ ኣብዚ ሕጂ እዋን ከኣ ኣመና እንዳተራቐቐስ ኣብ ከምዚ ንሪኦ ዘለና ክሳብ ኣብ ሞባይልና ሒዝናዮ ንኸይድ ኮይንና ኣለና ማለት እዩ። ብድኾነ ግን እቲ ቴክኖሎጂ እንዳቐለለ ስለ ዝመጸ ውድድር ዓብዩ፣ ከምኡ እውን እቲ መስርሕ ናይ ቀረጻን ናይ ኣርትዖትን ተቓሊሉ ማለት እዩ። ወላ እውን ትምህርቲ ከኣ ቀሊሉ ማለት እዩ። ምኽንያቱ ቅድም ንኽትመሃር ስልጠና ግድን ወይ ራሕቂ ብዘለዎም ቦታታት ክኢላታት እውን ብቐሊሉ ይትረክብን፣ ዳሕራይ ግን እቲ ዝርግሐ እቲ ፍልጠት ዲሰንትራላይዝ እንዳኾነ ክኸይድ ጀሚሩ ማለት እዩ። ብድኾነ ብድሕሪኡ ፊልምታት ብሰራሕቶም ወይ ብስነ ጥበበኛታት ክምወሉን ድሩት ዝኾነ ባጀት ክቀላቐል ከኣ ጀሚሩ ሽዑ። ምኽንያቱ ኣብ መፍረ ፊልም እቲ ስነ ጥበባዊ ቁሩብ ስጉም ምስ ኣበለ ባዕሉ ከፍሪ ጀሚሩ። ቀጺሉ ዘጋጠመ ድማ ኣብ መንጎ እቲ ስነ ጥበባዊ ክሰርሕ ከሎ ስርሑ ኣብ መንጎ ባጀትን ወይ ኣብ መንጎ ቢዝነስን ኣርትን ይቕርቀር ነይሩ ማለት እዩ። ሕጂ እዚ ድሩት ዝኾነ ኣውፈርቲ ብምሉኦም ስለ ብምሉእ ኣብ ገለ ብኸፊል ወላ ስለ ዝሳተፉ ነቲ ኢንዳስትሪ ጸልይዎ ብኸፊል ማለት እዩ። ካልእ እቲ ዝዓበየ ብድሆ ዘጋጠመ ኣብዚ መድረኽ እዚ ምምላቕ ፊልምታት ብፍላሻትን ብዘይሕጋዊ ኣገባብን ዓብዩን ካብ ቁጽጽር ወጻኢ ኮይኑን። እዚኣ እያ እታ ፊልም ኤርትራ ካብዚኣ ንኔው እዩ እንዳ ኣንሸራታት ከይዱ ማለት እዩ። ብድሕሪኡ እቲ ራብዓይ መድረኽ ከኣ ካብ 2015 ክሳብ እዚ ዘለናዮ ግዜ። እዚ ሕጂ ዕዳጋ ፊልም ካብ ዓዲ ወጻኢ ኮይኑ፣ ዕዳጋ ፊልም ኤርትራ ኣብዚ ሰዓት እዚ ኤርትራ፣ ኣነ ካልእ ሃገር ኣይፈልጥን እየ፣ ግን ኤርትራ እታ እንኮ ሃገር ማርኬት ናታ ኣብ ፊልም ኢንዱስትሪ ካብ ዓዳ ወጻኢ ዘሎ እያ ማለት እዩ። ድሩትነት ባጀት ከኣ ብዝለዓለ ተራእዩ፣ ብዝሒ ስራሓት ከኣ ክፈሪ ጀሚሩ። ሕጂ እቲ ዘሎ ፕላትፎርም ዩቱብ ንኢንዲፐንደንት ፊልም ሜከርስ ዘተባብዕ እዩ፣ ንፈተነ ንገለ። ምኽንያቱ ኣብ ዩቱብ ክትጽዕን ስራሕካ ዝኾነ ትኸፍሎ ወይ ዝኾነ ነገር ትገብሮ የብልካን፣ ወላ ምመያ እውን የለን። ካልእ ዓይነት ዘኽፍእ ነገር ተገይሩ ኢኻ ትወርድ ስራሕካ ካብ ዩቱብ ዝእለ እምበር ኣዝዩ ዘሸግር ኣይኮነን ንክትጅመር ማለት እዩ። ብዝሒ ምፍራይ ተፈጢሩን ብቕዓት ስራሕ እውን ኣመና እንቆልቂሉ፣ መሰረታዊ ቅርጺ ኢንዱስትሪ ፊልም ከኣ ጠፊኡ። ሕጂ እቲ ኢንዱስትሪ ፊልም ወይ መሰረታዊ ቅርጺ ንብሎ እንታይ እዩ እንድሕር ደኣ ኢልና፣ ምፍራይ፣ ምዝርጋሕ፣ መጀመርያ ተበግሶ፣ ኦፍ ኮርስ፣ ተበግሶ ናይ ሰራሒ ክህሉ ኣለዎ። ድሕሪኡ ምፍራይ፣ ምፍራይ ክንብል ከለና ሕጂ ኩሉ ፕሮሰስ፣ ፕሪ ፕሮዳክሽን፣ ቅድመ ፍርያት፣ ፍርያት፣ ድሕረ ፍርያት ኩሉ ማለት እዩ። ድሕሪኡ ምዝርጋሕ፣ ምውዕዋዕ፣ ምህላኽ ፊልም ኣብ ተዓዘብቲ፣ ድሕሪኡ ተመሊሱ እቲ ሳይክል ከኣ ተዓዛባይ ነቲ ፊልምኻ ምስ ኣህለኾ ከኣ ከም ብሓድሽ ተበግሶ ወስድ ሰራሓይ ማለት እዩ። ስለዚ እዛ ቅርጺ እዚኣ ሰርክል ዘላ ሊኒያር ኮይና ማለት ተበቲኻ። ሕጂ ተዓዛባይ ኣይከፍልን እዩ። ደሓን ኣብዚ ኣብ ውሽጢ ዓድን ኣብ ደገን ከመይ ኣሎ ወይ ኣብ ዩቱብ ክንክሪኦ። ዑደት ኣታውን ፍርያትን ኣብ ዩቱብ። ሰራሒ ፊልም፣ ፊልም ንተዓዛቢ እዩ ዝህብ። ተዓዛቢ ግን ኣብ ዩቱብ ኣይከፍልን እዩ። ሕጂ ከመይ ገይሩ ደኣ እቲ ሰራሒ እሞ ገንዘቡ ዝረክብ ዘሎ እንድሕር ደኣ ኢልና፣ ኣድቨርታይዝ፣ ብሽክለታ ዝሸጡ፣ ሰዓት ዝሸጡ፣ ዝኾነ ፕሮዳክት ናቶም ዝሸጡ እዮም ኣብ ዩቱብ ኣድቨርታይዝ ዝገብርሉ። ነቲ ዝርኢ ዘሎ እውን ከም ኣድቨርታይዝ ተጸቢዩ እዩ ስራሕካ ዝርኢ። ክሪኦ ዘይደሊ ኣድቨርታይዝ እውን ክርኢ ይኽእል እዩ። ምኽንያቱ ስለ ዘይከፍል ዘሎ መሰሉ ሕሉው ኣይኮነን። ስለዚ እቶም መወዓውዒ ዝሸጡ ወይ ደወዓውዑ ዘለዉ ኣካላት ከኣ ነቲ ሰራሒ ይኸፍልዎ ማለት እዩ። ሕጂ ከምዚ ዓይነት ሰርክል እያ ዘላ ኣብ ዩቱብ። እዚ ድማ ኣታዊ ናይ ዩቱብ ከምዚ ኩሉ ግዜ ክበሃል ንሰምዖ ዳይረክት ወይ ድማ ዋን ቱ ዋን ፋንክሽን ስለ ዘይኮነ፣ ሓደ ምስ ሓደ ስለ ዘይኮነ ኣዝዩ ኣሸጋሪ እዩ። ምኽንያቱ 1 ሚልዮን ተራእዩለይ ኣለኒ ዶ ገንዘብ እዩ ዝብለካ ሰብ። ግን እዚ ናይ ኣድቨርታይዝመንት ኣብ መንጎ እንዳኣተወ ኣብ ከምዚ ሃገራት እዩ ተራእዩልካ፣ ኣብ ከምዚ ምውዕዋዕ የለን ገለ ብዙሕ ናቱ ሳብሲዳሪስ ወይ ኣብ ትሕቲኡ ብዙሕ ረቋሒታት ወይ ጨናፍር ስለ ዘለዎ ገንዘብካ ብልክዕ ዩቱብ ዝሃበካ ኣሜን ኢልካ ምቕባል እያ ማለት እዩ። ትውሓድ ትብዛሕ ብፐርሰንታይል ከዓ ማለት እዩ። ዑደት ኣታውን ፍርያትን ፊልም ኣብ ሲኔማ ከዓ ዋን ቱ ዋን ፋንክሽን እያ። እዚኣ ሕጂ ሓደ ንሓደ እያ። ሰራሒ ፊልም ፊልም የረክብ፣ ተዓዛባይ ከዓ ገዚኡ ወይ ከፊሉ ከዓ ይጥቀም ማለት እዩ። ሕጂ ኣብዚ ውሽጢ ዓዲ ከዓ እዚ ናይ ደገ እዩ፣ ንዩቱብ ከም ኣማራፂ እንተሪእና። ኣብ ውሽጢ ዓዲ ከዓ ተበግሶ ሰራሒ ኣሎ፣ ምፍራይ ኣሎ፣ ምዝርጋሕ፣ ምውዕዋዕ እውን ኣሎ፣ ምህላኽ ፊልም እውን ኣሎ። እዚኣ ተመሊሳ፣ እዚኣ እዛ ላይን እዚኣ ናብ ሰራሒ ትምለስ ዘላ ግን ተኣረው የላን። ምኽንያቱ ትኽ ዝበለ እዩ ዘሎ። ሰራሓይ ሰሪሑ ንቤት ሙዚቃ ብዝተወሰነ ዋጋ እዩ ዝሸጠሉ። እቲ ቤት ሙዚቃ ሽዑ ክንደይ እዩ ድሽ፣ ክንደይ ሰብ ይገዚእዋ፣ ገለ ዳታ የለን፣ ጸብጻብ ክትወስድ ኣይትኽእልን ኢኻ። ሓፈሻዊ እቲ ፊልም ስቕ ኢሉ እዩ ዝዘርቕ ማለት እዩ። ብዝተወሰነ እቲ ድገዝኣልካ ዘሎ ዋና ቤት ሙዚቃ ይኹን ዝኾነ ብዝሃበካ፣ ብዝበለካ ዋጋ ኢኻ ትወስዳ ማለት እዩ። እዚ ሰዓት እዚ ከምኡ ዓይነት ኣካይዳ እዩ ዘሎ ማለት እዩ። ነዚ ኣብ ላዕሊ ዝተጠቕሰ ሃጓፋት ንምድባስ ኤርትራውያን ዝኾና ኦንላይን ሲኔማት ተፈጢረን እየን። ከምቲ ዝድለ ግን ውጽኢት ኣየምጽኣን። እንታይ እቲ ምኽንያት? ንኣብነት ከም በዓል ኤላ ቲቪ፣ ጃዮ ትሩዝ፣ ካቢ ፕላስ፣ ሚ ቲቪ ዝብላ እውን ስጋብ ብዚ ሕጂ ዝረኣኹም ብዙሓት ኦንላይን ሲኔማስ ንኤርትራውያን ተዓዘብቲ ተባሂለን ወይ ንኤርትራውያን ሰራሕቲ ተባሂለን እውን ተማሂዘን ወይ ተመስሪተን እየን። ከምቲ ዝድለ ውፅኢት ኣየምፅኣን። ሕጂ እንታይ እቲ ምኽንያት? ዝኾነ መፅናዕታዊ ፅሑፍ ገለ የለን፣ ግን ካብ ትዕዝብትና እቲ ሓደ ኣብ ማእከል ዓዲ ሰረት ዝገበረ ኣይኮነን እቲ ዝርግሐ ማለት እዩ። ስቲል ካብ ዓዲ ወፃኢ እዩ እቲ ኦንላይን ሲኔማ ዝሰርሕ ዘሎ። ነቶም ካባኻ ተፈልዮም ዘለዉ እዩ ዘገልግል። ንሶም ከዓ ከፊሎም ክርእዩኻ ዘለዎም ተኽእሎ ኣዝዩ ይፀብብ። ምኽንያቱ እቶም ኣፍረይቲ ንብሎም ዘለና፣ እዞም ኦንላይን ሲኔማዝ ንብሎም ዘለና ፍርያት ብምፍራይ፣ ባዕሎም ብምፍራይ እዮም ክዋፅእዎ ዝፍትኑ ዘለዉ ወይ ተፈቲኑ ማለት እዩ። ሕጂ እሱ ኸዓ ክሳብ ክንደይ ኢኻ ሞ ክትምጠጥ? ምኽንያቱ ክንደይ ፊልም ኢኻ ክተፍሪ? ንዓዲ ሙሉእ ክትቅይር ከ ክሳብ ክንዱ ዓቕሚ ኣለካ ድዩ? ክንደይ ፕሮዲውሰርስ ኢኻ ክትእክብ? ክንደይ ኣፍረይቲ እዮም ክእከቡ? ሕጂ ብዙሕ ፕሮሰስ ወይ ፕላን፣ ብዙሕ መስርሕ ስለ ዘለዎ እዚ ክካወን ከዓ ከቢዱ። ስለዚ ውፅኢት ከምቲ ዝድለ ኣምፂኡ ኢልካ ክትዛረብ ኣሸጋሪ እዩ። ድሕሪ ዝመፅእ እታ መሰል ርእሰ ዋንነት ወይ ናይ ኣእምሮ ንብረት ትበሃል እያ። እዚኣ ሓፃር እያ። እታ መፅናዕታዊ ፅሑፍ ካብ ዮናስ ተኸስተ ዝረኸብናያ እያ። መሰል ርእሰ ዋንነት እንታይ ዝሓቆፈ እዩ? ሞራላውን ቁጠባውን። እዚኣ ሕጂ ንቕሓት ንክህልወና ማለት ሓፈሻዊ ከም ኣርእስቲ ልዒልና እያ። ምስ ዝናህናስ ብኸፊል እያ ትተኣሳሰር። ሞራላውን ቁጠባውን መሰል ኣለዎ። ሓደ መሰል፣ ሓደ ዋና፣ ሞራላውን ቁጠባውን መሰል ማለት ናይ ስርሑ ዋና ክኸውን ከሎ፣ ሓደ እቲ ስራሕቲ ኣብ ዝኾነ ኣካል ዲስትሪቢዩት ክኸውን ከሎ፣ ክዝርጋሕ፣ ሓደ ሰብ ክጥቀመሉ ከሎ፣ ካብቲ ዝዝርጋሕ ዘሎ ገንዘብ ይሓትት እዩ። ንኣብነት ኣብ ዩቲዩብ ንርእሲኡ እንድሕር ዳ እስኻ ናይ ካልእ ሰብ ሳውንድትራክ ይኹን ቪድዮ ይኹን ገለ እሞ ከዓ እቲ ኮፒራይት እንድሕር ዳ ሒዝካ ክልተ ኦፕሽን ኣሎ። ሓደ ጠቕሊሉ ክትጥቀመሉ ኣየፍቅደልካን፣ ገለ ገለ ድማ ጥቀሙሉ የፍቅደልካ፣ ግን እቲ ዝኣቱ ሰልዲ ብምሉእ ናብቲ ኮፒራይት ኦነር ይኸይድ ማለት እዩ። ወላ እቲ ስራሕ ስርሓሉ፣ ወላ ኣብ ናትካ ቻነል ይኹን ወይ ኣብ ናትካ ቻነል ወላ ፀዓኖ፣ እቲ ሰልዲ ግን ናትካ ኣይከውንን። ሕጂ እዚ እቲ ቁጠባዊ መሰሉ እዩ። እቲ ካልእ ከዓ እቲ ሞራላዊ መሰሉ ከዓ ከም ፍቓዱ ማለት እዩ። እቲ ናቱ ኮንተንት ኣብቲ ናትካ ክቕመጥ ብፍቓድ ናቱ ክኸውን ኣለዎ። እቲ ሰራሓይ ናይቲ ዋና ሲ ብፍቓዱ እዩ ዘጠቀመካ። እዚ ሕጂ እቲ ሞራላዊ መሰል ንብሎ ማለት እዩ። ናይ ምፍራይ፣ ምሕታም፣ ምዝርጋሕ፣ ምብዛሕ፣ ምርዓም፣ ናብ ሓፋሽ ምቕራብ፣ ስምን ስያመ ማለት እዩ። ሽም ናቱ እውን ክትጠቅስ ኣለካ እንድሕር ተጠቂምካ። ካልኦት ዓበይቲ መሰላት እውን የጠቓልል። መሰሉ ዝተጣሕሰ ደራሲ ኸ እንታይ ክገብር ይኽእል? ብሲቪላዊ ወይ ብገበናዊ ጥርዓን ወይ እውን ብክልቲኡ ክሲ ከቕርብ ይኽእል ማለት እዩ። ኣብኡ ዲቴይል ዝርዝራት ኣለዉ። እሱ እቲ ናይ ሕጊ፣ እቶም ሰብ ሕጊ ሞያ እውስንሉ ማለት እዩ። ግን ኮፒራይት ኣብ ዓለም ኣዝዩ፣ ኣዝዩ፣ ኣዝዩ ቢግ ኢሹ፣ ዓብዪ ኣርእስቲ እዩ። ስለዚ ከም ሰራሕቲ ይኹን ከም ተዓዘብቲ ክንጥንቀቐሉ ኣለና ማለት እዩ። ከም ሸለል ኢልካ ዝሕለፍ ጉዳይ ኣይኮነን። ምኽንያቱ ሲ ግራትካስ ኣብ ማእኸሉ ከይዓየኻዮ፣ ወሰን ወሰኑ ብሓፁር ከይከለልካዮ ሲ ፍረ ስኢነሉ ኢልካ እንድሕር ደኣ ትዛረብ ኣለኻስ፣ ትርጉም ትስእነሉ። ድሕሪኡ እታ ሓፂር ታሪኽ ኣመዓባብላን፣ ሶይራ ፕሌየር ዕላማኣ ኸ እንታይ እዩ? ሕጂ ሶይራ ፕሌየር መሰረቱ ነዚ ዝሓለፈ ታሪኽ ተወኪሳ ወይ ነቲ ዘሎ ቻሌንጅ ወይ ብድሆታት ሪኣ እያ ተበጊሳ። ሓፂር ታሪኽ ኣመዓባብላ ሶይራ ፕሌየር፣ ሶይራ ፕሌየር ኣብ ኣንድሮይድ ኦፕሬቲንግ ሲስተም እያ ትሰርሕ። ኣብኡ ትፀዓን መተግበሪት ኣፕሊኬሽን እያ። እዛ መተግበሪት ዝተፃዕነ ፊልም ካብ ሰብ ናብ ሰብ ብዘይሕጋዊ መንገዲ፣ ንኣብነት ብሼርኢት ወይ እውን ብፍላሻትን ሚሞሪን ከም ዘይትሰግር ኮይና እያ ተሰሪሓ ማለት እዩ። ብዝያዳ ድሓን እቲ ፕሮግራመር እሱ እንድዩ፣ እሱ ክገብርሃ እዚኣ። ኦኬ፣ ቴንክ ዩ። ሓደ ሶይራ ፕሌየር ኣብ ኣንድሮይድ ሲስተም ትፀዓን ኣፕሊኬሽን እያ። እዚ እንታይ ረብሓ ኣለዎ? ንኣብነት ብሓፈሻ ዋላ ኣብ ኤርትራ ወይ ኣብ ኣፍሪቃ ከባቢ 90 ክሳብ ድሓን 80 ሚእታዊት ዝበዝሐ ዲቫይስ ወይ መሳርሒ ኣብ ኣንድሮይድ ዓይነት ሞባይላት እየን። ሕጂ እዚ ኣብቲ ማርኬት ጥዑይ ዝኾነ ሸፈነ ክህብ ይኽእል እዩ ማለት እዩ። ሕጂ ከምቲ ልሙድ ሶይራ ፕሌየር ኣብ ኣንድሮይድ ሲስተም ወይ ኦፕሬቲንግ ሲስተም ትፀዓን ዓይነት ኣፕሊኬሽን እያ። ፍሉይ ዝገብራ ናይዛ ኣፕሊኬሽን ከዓ እንታይ ኣሎ? ሓደ ኣብኡ ዝተፃዓነ ፊልም ወይ ቪድዮ ካብ ሰብ ናብ ሰብ ብዘይሕጋዊ መንገዲ፣ ማለት ብሸሪት ክኸውን ይኽእል፣ ፍላሽ፣ ሚሞሪ፣ ክሓልፍ ኣይክእልን እዩ ወይ ከተስግር ኣይትኽእልን እያ። ሕጂ ኣይተስግርን እያ ክንብል ከለና እቲ ቪድዮ ብሸሪት ወይ ብፍላሽ ኣይሰጋገርን እዩ ማለት ኣይኮነን። እዚ እንታይ እዩ? ሸሪት ኢልና፣ ፍላሽ ኢልና፣ ሜሞሪ ኢልና ቴክኖሎጂ እዩ። ቅድሚ ሕጂ ሲዲ ነይሩ። ካብ ሲዲ ሓደ ሓደ እንዳበለ እንዳማዕበለ ናብ ዘበነ ፍላሽ መፂና። ፅኒሕ ኢሉ ከዓ ዋይፋይ፣ which is ብዓይኒ ዘይረአ ኮኔክሽን ተፈጢሩስ ኣብ መንጎ ሞባይላት ርክብ ተፈጢሩ ሓደ ቪድዮ ካብ ሓደ ቪድዮ ክሰጋገር ከም ዝኽእል ተኻኢሉ ማለት እዩ። እዚ ሕጂ ኣብቲ ዝሓለፈ 10 ዓመት ኮይና ክንሪኦ ብጣዕሚ ዓቢ ቴክኖሎጂ እዩ። ሕጂ ነዚ ክንድዚ ዝኣክል ቴክኖሎጂ ደው ከነብሎ ኣይንኽእልን ኢና። ዋላ ዝበለጸ ቴክኖሎጂ ጌርካ ደው ከተብሎ ወይ ካብኡ ንላዕሊ ቴክኖሎጂ ክትፈጥር ብጣዕሚ ከቢድ እዩ። እቲ እንኮ ኣማራጺ ግን እንታይ እዩ? ነቲ ተፈጢሩ ዘሎ ቴክኖሎጂ ኮንትሮል ክትገብሮ ግን ትኽእል ኢኻ ማለት እዩ። ሕጂ ቴክኖሎጂ ኩሉ ግዜ ከኣ ንሕማቕ ኢሉ ኣይኮነን ዝመጽእ፣ ንረብሓ እዩ። ንረብሓ ኢሉ ክመጽእ ከሎ ግን at the same time ከኣ ኔጌቲቭ ነገር ከኣ የምጽእ እዩ ማለት እዩ። ሕጂ ሓደ ካብቲ ኔጌቲቭ ነገር ኣብ ፊልም ጉዳይ ይፍጠር ማለት እዩ። ሕጂ ንሕና ውሽጢ ኤርትራ ስለ ዘለና እዩ። ቀንዲ፣ እዛ ኣፕሊኬሽን ከኣ ኣብኡ ዝተጻዕነ ቪድዮ ብሸሪት ዋላ ይሕለፍ ክሰርሕ ግን ኣይክእልን እዩ ማለት እዩ። ስለዚ እቲ መስርሕ እንታይ እዩ? ሓደ ውልቀ ሰብ ካብ ቤት ሙዚቃ ንሓንቲ ቅዳሕ ፊልም ከፊሉ ድሕሪ ምግዛእ ብሶይራ ፕሌየር ጥራይ ክከታተል ዝኽእል ማለት እዩ። ሕጂ ክልተ ስቴፕ ኣለዋ ማለት እዩ። እታ ቀዳመይቲ እተን ቪድዮ ካብ እንዳ ሙቪ ስቶር ብኬብል ገይሩ ክሕልፈን እዩ። ኬብል ክንብል ከለና ኖርማል ወይ ብዘሎ ዓይነት ቴክኖሎጂ እዩ። ኬብል ኮኔክት ክገብር እዩ። እታ ሶይራ ፕሌየር ትብል ኣፕሊኬሽን ክጽዕና እዩ። ዳይሬክትሊ እተን ቪድዮ ናብኡ ምስ ሰገራ በታ ኣፕሊኬሽን ጥራይ ኸኣ ክሰርሕ ዝኽእል ማለት እዩ። ሕጂ ከምዚ ዝተመሳሰለ ዓይነት ቴክኖሎጂ ኸኣ ኣብ ዘበነ ኢንተርነት ዌብ 3 ዝበሃል ይተኣታቶ ኣሎ ማለት እዩ። እዚ ጉዳይ እዚ ወይ እዚ ሽግር እዚ ኣባና ጥራይ ዘይኮነ ኣብ ሙሉእ ዓለም እውን ከም ጉዳይ ዝረአ። ካብዚ ተበጊሶም ከኣ ዌብ 3 ዝበሃል ዓይነት ቴክኖሎጂ ናይ ኢንተርነት ሓንቲ ኮንተንት ኣብ ሓደ ሰብ ምስ ተራእየት ናብ ካልእ ሰብ ከም ዘይትሰግር ኮይኖም የማዕብልዎ ኣለዉ። ክውዳእ ድዩ ኣይውዳእን ግን ናይ ግዜ ሕቶ እዩ ማለት እዩ። ኦኬ፣ ኣብቲ ታሪኽ ኣጀማምራ ናይ ሶይራ ፕሌየር እንድሕር መጺና፣ ኣብ 2021 ካብ ኮሌጅ ማይ ነፍሒ ከም ሓሳብ ካብ ዝተበገሰትሉ ግዜ ንኣስታት 2 ዓመት ክትምዕብል ጸኒሓ ማለት እዩ። ኮይኑ ድማ ኣብ 2023 ዓመተ ምህረት ፈላሚ ስራሕ ሒዛ ተበጊሳ። ካብቲ ዝተበገሰቶ ዓይነት ስራሓት ከኣ ቀዳመይቲ ናይ ቱርኪ ፊልም ብማሕበር ተቆይሙ ናብ ትግርኛ ተርጒምካ ናብ ህዝቢ ምቕራብ ነይሩ ማለት እዩ። ብዝሰፍሐ ግን ኣብቲ ፕሮዳክሽን ዝያዳ ኣዶናይ ስለ ዝነበረ ኣስፍሕ ኣቢሉ ክገልጸልና እዩ። ንምፍታና ምስ ተሰርሐት እታ ኣፕሊኬሽን ድሕሪ 2 ዓመት ማለት እዩ፣ ኣብ ማይ ነፍሒ ተበጊሳ ንምፍታና እታ ቀዳመይቲ ዝነበረት ቻሌንጅ ብምንታይ ጌርካ ትፍተን እያ? እንታይ ዓይነት ፊልም ኢኻ ትሰርሕ? ወይ ሰብ እንታይ ተኾይኑ እዩ ሓድሽ ከምዚ ዓይነት ኣፕሊኬሽን ኣሎ እሞ ኣብ ከምዚ ኣፕሊኬሽን ብምንታይ መንገዲ ክረአ ይከኣል ገለ ኢልካ። ሕጂ ፊልም ሓደ እንታይ ጸኒሑ ከኣ ጋፕ ከኣ ኣሎ። ሕጂ ኣብ መንጎ ተዓዛባይን ሰራሓይን ከኣ ገጅፍ ጋፕ ተፈጢሩ ናይዚ ነዊሕ ዓመታት እቲ ኢንዳስትሪ እንዳንቆልቆለ ምኻዱ ዘስዓቦ ነገራት ማለት እዩ። ሕጂ ኮይና ተሪፋ ምርዓም ወይ ምትርጓም ይሓይሽ ተባሂሉ። ሓደ ኮስት ዋይዝ ክንቆጻጸሮ ንኽእል ኢልና ኢና ሓሲብና። ካልኣይ ድማ ሰብ ሃሪፉ ክሪኦ ይኽእል እዩ። ምኽንያቱ ብመንገድናስ ብዙሕ ካብ ትዕዝብትናሲ ሰብ ናይ ቱርኪ ወይ ናይ ወጻኢ ሃገራት ዝተሰርሐ ፊልም ዳብ ኮይኑ ወይ ርዒሙ ብካልኦት ቴሌቪዥናት ብካልእ ቋንቋታት ክርኢ ስለ ዝተዓዘብና፣ ስለዚ ሰብ ክጠልበልና ወይ ክንፍትነስ ንኽእል ኢና ብዝብል ሓሳብ ድማ ናይ ቱርኪ ፊልም ፌሩዝ ትብል ኣምጺና ፈቲናያ ማለት እዩ። ሕጂ መጀመርያ ኢቭን ንሳ ከማን ከምኡ ክትጥለብ ትኽእል እያ እንዳበልና ዋላ ብዙሕ ኣድቨርታይዝ እናገበርና ዝወሰዳ ሰብ ኣይነበረን፣ ዝሪኣ ሰብ እውን ኣይነበረን። ሓደ ከምዚ ዝብሎ ዘለና ኣድቨርታይዝመንት ጎድላ ክኽእል፣ ምክንያቱ ንኩሉ ሰብ ኣይበጽሐቶን ወይ ኣይፈለጠን እውን ክኸውን ይኽእል። ካልኣይ ከኣ እቲ መብዛሕትኡ እቶም ቤት ሙዚቃታት እውን ሓደ ናይ ህዝቢ፣ እቲ ህዝቢ ከይዱ ናይ ምግዛእ ልምዲ እውን ኣብኡ ቁሩብ የጠራጥር እዩ። ካልኣይ ከኣ እቶም ቤት ሙዚቃታት እውን ቀልጢፎም ትቕብል ኣይበልዋን። እታ ሶይራ ፕሌየር እንታይ እያ ገለ መለ ገለ። ድሕሪኡ ዝቐጸለት ስራሕ ግን ዳርጋ ኩሉ ሰብ ንሶይራ ፕሌየር ብመንገዲ ናይ ማይናስ ኮሜዲ እዩ ዝፈልጣ። ናይ ማይናስ ኮሜዲ መጽያ ማለት እዩ። እታ ስራሕ ኣብታ ኣፕሊኬሽን ምስ ኣተወት፣ በዚ ኣጋጣሚ ከማን ክነመስግኖ ንደሊ ኢና ንዮናስ ማይናስ። ኣብታ ስራሕ ንፌሩዝ ርእዩ፣ እዚኣ እንድሕር ደኣ ግብራዊት ኮይና ንኽፍትና እያ ኢሉ ጀሚርናያ ማለት እዩ። ብመገዲ ዮታም ኤሌክትሮኒክስ ተዘርጊሓ፣ እቲኣ ናይ ማይናስ ኮሜዲ ድማ ኣብ ሶይራ ፕሌየር ኣትያ። ሕጂ ማይናስ ሓደ ብኻልእ ፊልም ዘይተጀመረሉ ምኽንያት፣ ሓደ እቲ ፊልምታት ዘሎ ኩሉ ሓደ ዓይነት ስታንዳርድ እዩ ዝህቦ ህዝቢ ማለት እዩ። ተመሳሳሊ ተመጣጣኒ ዓይነት ስታንዳርድ ይህቦ። ኦፍ ኮርስ እዚ ክኾነሉ ዝኸኣለ ድማ እቶም ሰራሕቲ ይሰርሑ የለውን ዘይኮነ፣ እቲ ባይታ ስለ ዘይተፈጥረ ሓደ ሰራሒ ዓቕሙ ከውፅእ ወይ ፍልልይ ክፈጥር ዝኽእል፣ ኣዝዩ ገጅፍ ፍልልይ ክፈጥር ዝኽእል ስራሕ ክምስርት ወይ ክሰርሕ ይሽገር እዩ። ስለዚ እቲ ህዝቢ ነቲ ሰራሓይ ዳርጋ ተመጣጣኒ ወይ ባላንስድ ዝኾነ ክስታይ እዩ ዝህቦ። ስለዚ ሓንቲ ፊልም ብከምዚ ግዝኣያ፣ ኣብ ከምዚ ኣፕሊኬሽን ጸዓና፣ ከምዚ ጌርካ ውሰዳ ክትብሎ ነቲ ሙቪ ስቶር ኣይጥዕሞን፣ ነቶም ተዓዘብቲ እውን ኣይጥዕሞምን። ካልእ ተለካ እንዶ ገለ እብለካ ማለት እዩ። ሕጂ ተመሳሳሊ ዓይነት ራን ክህልዎ። ናይ ዮናስ ማይናስ ግን እቲ ስሙ ኣዝዩ ሓጊዝና እዩ ኣብ መበገሲ ማለት እዩ። ምኽንያቱ ኩሉ ሰብ ናይ ማይናስ እንድሕር ደኣ ወጽያ፣ ብፍላይ ኣብ ንኣሽቱ ቆልዑትን ወላ መንእሰያትን እውን ይከታተልዎ ኮይኑ ጸኒሑ ማለት። ስለዚ እዚ ነቲ ኣፕሊኬሽን ብጣዕሚ ኣብ ዝርግሐ ኣዝዩ ሓጊዝና ማለት እዩ። ድሕሪኡ ድሕሪ ዝተወሰነ ግዜያት ከኣ ብፍርቱና ክፍላይ ዝተኻየደ ተኸታታሊ ናይ መድረኽ ምርኢት ነይሩ፣ ታለንት ሾው ዝብል ናይ 15 ክፋላት ብጥርኑፍ ናብ ህዝቢ ተዘርጊሑ። እሳ እውን ብኸምኡ ተመሪጻ ማለት እዩ። ምኽንያቱ ናይ ህዝቢ ኮንተንት እዩ፣ ብዙሕ ሰብ ተሳቲፍዎ፣ ተሃልክት ገለ፣ ብኸምኡ ከኣ እሳ ከኣ ተፈቲና። ድሕሪ በዘን ሰለስተ ስራሓት ንፈተነ ዘዕግብ ውጽኢት እኳ እንተተረኽበ፣ ዝተፈላለዩ ብድሆታት እውን ኣጋጢሞምና እዮም ማለት እዩ። እቲ ውጽኢት ኣብ ሞባይል ናይ ሰብ ሰሪሓ ወይ ኢምፕሊመንትድ ኮይና እያ። ግን ካልኦት ብድሆታት ከኣ ነይሮም እዮም። እቶም ብድሆታት ሞር ቴክኒካል ስለ ዝኾኑ ኣቤል። ኦኬ፣ ቴንክ ዩ። ከምዚ ዝተገልጸ እዩ፣ ከም ፈተነ መጠን ውጽኢታዊ እዩ ነይሩ ኣብቲ ግዜ ኮንካ ክትሪኦ ማለት እዩ። ሕጂ ገለ ካብቲ ብድሆታት ዝነበሩ፣ ኣብ ዝኾነ ነገር ዝኾነ ስራሕ ክፍተን ከሎ፣ ብፍላይ ኣብቲ መጀመርታ ግድን ብድሆታት ኣለዎ። ብዘይ ብድሆታት ፐርፌክሽን ዝበሃል ስራሕ ከኣ ስለ ዘየለ፣ ኣብቲ መጀመርታ ኣገደስቲ ንብለን ክልተ ነጥብታት ኣዳሊና ኣለና ማለት እዩ። ስለዚ ብድሆታት ቀዳማይ ኣብ ዝተወሰና ሞባይላት ገለ ገለ ጸገማት ክትፈጥር ጀሚራ ማለት እዩ። ሕጂ እዚ እንታይ እዩ እቲ ሽግር? ኣንድሮይድ ዲቫይስ ኢና ንብል ዘለና። ኣንድሮይድ ከኣ እንተወሓደ ኣብ ኤርትራ ልዕሊ 90 ሚእታዊ፣ 80 ሚእታዊ ዝበዝሐ ሞባይላት ኩለን ኣንድሮይድ እየን ማለት እዩ። ሕጂ ክንዲ ዝኣክል ብዝሒ ኣንድሮይድ ዲቫይስ እንድሕር ኣሎ ኣብዚ ሃገር፣ ንክንደይ ሞባይላት ሓደ ብሓደ ክትፍትኖ ትኽእል? እሞ ኸኣ ብዝተፈላለየ ዓይነት ሞዴል፣ ዝተፈላለየ ሞዴላት ኣሎ። ኣንድሮይድ ቨርዥን ኣሎ፣ CPU ኣርኪቴክቸር ዝበሃል ኣሎ። ሕጂ ነዚ ኩሉ ክትፍትኖ ብጣዕሚ ኣጸጋሚ እዩ ማለት እዩ። ስለዚ ኣብ ዝተወሰና ሞባይላት ገለ ገለ ጸገማት ክትገብር ጀሚራ። Which is ከም ፍሉያት ኮይና ንገልጸን J7፣ ካልእ እውን ኣብ J5 ዓይነት ሞባይል። J5 ከማን ጥራይ ዘይኮነስ ኣብ ውሽጢ እውን ሳብ ካታጎሪ ስለ ዘሎን ብጣዕሚ ጸገም ክፈጥራ ጀሚረን ማለት እዩ። ከም ካልኣይ እውን ኣብ ዝተወሰኑ ነጋዶ ቤት ሙዚቃ፣ ዋላ እኳ ሶይራ ፕሌየር ገለ ካብቲ ትሕዝቶኣ ወይ ፊቸርስ ናታ ዝነበረ ስክሪን ሪኮርድ ከተፍቅድ ኣይትኽእልን እያ። ዋላ እኳ ከምኡ ዓይነት ቴክኖሎጂ ደው የብሎም፣ እንታይ ክገብሩ ጀሚሮም እዮም? ብዘይሕጋዊ መልክዕ ንጻረን ጽባቐን ዋላ ኣይሃልዎ ነቲ ቪድዮ ማለት እዩ፣ ኣብ ልዕሊ ስክሪን ሞባይሎም ብኻልኣይ ሞባይል ተጠቂሞም ነቲ ኣብ ሶይራ ፕሌይ ዝተጻዕነ ፊልም ቀዲሖም ክሸጡ ተራእዮምን ሕጋዊ ስጉምቲ እውን ተወሲዱሎምን እዩ። ሕጂ እዚ እንታይ እዩ? እታ ሞባይል ይገዝኣ እሞ ሓደ ሰብ፣ ምኽንያቱ ሕጊ ኸኣ ኣማሊኡ ኣሎ። ሕጊ ምስ ኣማልአ ብልዕሊኣ ኮይኑ ኸኣ ብኻልኣይ ሞባይል ይስእላ ማለት እዩ። እዚ ሕጂ ልሙድ ተርእዮ እዩ። ንኣብነት ኣብ ማርቨል ስቱዲዮስ፣ ንኣብነት መብዛሕትኡ ግዜ እዚ ናይ ጸዓዱ ፊልም እንድሕር ርኢናዮ፣ ኣብ ሲነማ ክትረአ ከላ መጀመርታ ተሳኢላ እያ ትመጸና። እቲ ንጻረን ጽባቐን የብሉን እቲ ቪድዮ። ግን ሰብ እንድሕር ክረኽቦ ዘይክእል ኮይኑ ኣብ ዝሓጸረ ግዜ ኣማራጺ የብሉን። ወርሒ ክጽበ ኣይክእልን እዩ። ቀልጢፉ ንዑ ይርእዮ ማለት እዩ። እዚ ኸኣ ካብቲ ዝዓበዩ ብድሆታት ማለት እዩ። ሕጂ ገለ ካብቲ ምኽንያታት ዝሕሰብ ወይ ነዚ ብድሆታት ከም ምኽንያት ኮይኑ ኣራይዝ ዝገበሮ ቀዳማይ እቲ ናይ ኣብ ዝተፈላለየ ሞባይላት ክሰርሓ ዘይምኽኣሉ ምኽንያት ብሰንኪ ሕጽረት ቀረብን ግዜን ማለት እዩ። ኣብ ዝሓጸረ ግዜ ኣብ ኩለን ሞባይል ክትፍትኖን ውጽኢት ገምጋም ክትረክብን ብጣዕሚ ኣሸጋሪ እዩ። ከም ዓቢ ጉዳይ ከኣ ኣይተራእየን። ምኽንያቱ ኣብተን ሞባይላት እቲአን ረኺብካ ከተዕሪ ቀሊል ስራሕ እዩ ማለት እዩ። እቲ ዝኸበደ ነገር ግን እንታይ ነይሩ? እቶም ቤት ሙዚቃ ዘይሕጋዊ ስጉምቲ ዝወሰዱሉ ምኽንያት ማለት እዩ። ገለ ካብቲ ዝዓበየ ምኽንያት ኣሰራርሓ ናይ ሶይራ ፕሌየር ኣብቲ ቀዳማይ ቨርዥን ማለት እዩ፣ ወይ ኣብቲ ቀዳማይ ቅዳሕ ብመልክዕ QR ኮድ እዩ ነይሩ። ሓደ ሰብ ክገዝእ እንድሕር ኮይኑ QR ኮድ ስካን ገይሩ እዩ ዝወስድ። ሽዑ እታ ሞባይል ተፍቅደሉ እሞ፣ ኦኬ፣ QR ኮድ ስካን ገይሩ እዩ እሞ፣ he is the right፣ ወይ ከዓ እዚ ዝገዝእ ዘሎ ሰብ ቅኑዕ እዩ ኢሉ ከፊሉ እዩ ኢላ ፕሌይ ትገብረሉ ወይ ተርእዮ ማለት እዩ። ሕጂ ኣብዚኣ ሓንቲ ዘይተገንዘብናያ ነገር እንታይ ነይራ? QR ኮድ ክንብል ከለና፣ ንኣብነት ከምዛ ኣብ ስእሊ ንሪኣ ዘለና QR ኮድ ሓንቲ ኤግዛምፕል ኣምጺና ኣለና። እዚ QR ኮድ እዚ ጥቕሚ ኣለዎ፣ ኮይኑ ምስኡ ዝኸይድ ከኣ ሽግራት ከኣ ኣለዎ። ምኽንያቱ ዝተፈላለያ ሞባይላት ኢና ንብል ዘለና። ስካን ክትገብር እያ። ስካን ክትገብር ተኾይና ብካሜራ እያ ስካን ክትገብር። ብካሜራ ስካን ክትገብር ተኾይና ከኣ ኩለን ከ ሓደ ዓይነት ዓቕሚ ኣለወን ዶ? ምኽንያቱ እቲ CPU ወይ ከኣ ሰንትራል ፕሮሰሲንግ ዩኒት ንብሎ እሱ እዩ ዝውስኖ። ቅልጥፍቲ ተኾይና እታ ሞባይል ቀልጢፋ ስካን ክትገብሮ እያ። ድኽም ዝበለት ተኾይና እውን ግዜ ክትቀትል እያ ማለት እዩ። ኩለን ሞባይላት ከኣ ሓደ ኣይኮናን። ሕጂ ከምዚ ዓይነት ድሮባክስ ወይ ከኣ ኣሉታዊ ጎድንታት እንታይ ፈጢሩ? ነቶም ሙቪ ስቶርስ ወይ ነቶም ቤት ሙዚቃ ሓደ 10 20 ሰባት ተር ኢሎም እንድሕር ተሰሪዖም ኣለዉ፣ ንኹሎም ሓደ ብሓደ ስካን እንዳገበረ ከሕልፍ ብጣዕሚ ኣሸጋሪ ይኸውን። ሕጂ እዝን ወዲ ከምዝን ጭንቀት ወይ ጻዕቂ ፕሬዠራይዝ ዝኾነ ዓይነት ሲቹዌሽን ምስ ፈጠረሎም ናብ ከምዚ ዘይሕጋዊ ነገር ክኣትዉ ክኢሎም ማለት እዩ። QR ኮድ ተዘይህሉ ብዝሰለጠ ኣገባብ ወይ ብዘለመድዎ ብኬብል ኣስጊርካ ተዝኸውን ነይሩ እቲ ዲስትሪቢዩሽን ምቐልጠፈ። እቲ ዲስትሪቢዩሽን ድሕሪ ዝቐልጥፍ ኣሎ ከዓ ንፓይረሲ ወይ ከዓ ዘይሕጋዊ ዓይነት ኣገባብ ንክትሰርሕ ኣይዕድምን እዩ ማለት እዩ። ስለዚ ኣብ ካልኣይ ቨርዥን ሶይራ ፕሌየር ንኣስታት 2 ዓመት ተወሳኺ ካብ 2023 ክሳብ 2025 ማለት እዩ፣ 2 ዓመት ኮይኑ ኣሎ። 2 ዓመት ካልኣይ እብረ ወይ ካልኣይ ወፍሪ ክትምዕብል ጸኒሓ ማለት እዩ። ሕጂ ነዚ ዝነበረ ዓይነት ጸገማት ከኣ ክቕጽል ከኣ ኣይተደልየን። ምኽንያቱ ሽግራት እንድሕር ዝፈጥር ኣሎ፣ ብመልክዕ QR ኮድ ኮይኑ ንሰባት ሽግር እንድሕር ዝፈጥረሎም ኣሎ ኮይኑ እንታይ ክኸውን? ኣይክቕጽልን እዩ ስራሕ ማለት እዩ። ስለዚ እዚ ግድን ኣፕዴት ክኸውን ስለ ዘሎ ስራሕ ደው ይበል ተባሂሉ ልክዕ 2 ዓመት ከኣ ወሲዱ። ሕጂ ኣብዚ ናይ 2 ዓመት ምዕባለ ከኣ ንሶይራ ፕሌየር ናይ ኣንድሮይድ ኣፕሊኬሽን ምምዕባል ጥራይ ዘይኮነ፣ ልክዕ ናይ ዊንዶውስ ኦፐሬቲንግ ሲስተም ወይ ከምቲ ልሙድ ኣብ ኮምፒውተራት ዝጸዓን ካልእ ሶፍትዌር ክስራሕ ተኻኢሉ። እዚ ሕጂ እንታይ እዩ? እዚ መተግበሪ እዚ ኣብ ዊንዶውስ ሲስተም ከም ዝተገልጸ ዝጸዓን ኮይኑ ንቤት ሙዚቃ ንኣሳልጦን ምቹእነትን ኢሉ ዝማዕበለ እዩ ማለት እዩ። ኣብዚ ዲፕ ኣቲና ክንሪኦ፣ ሓደ ተጠቃማይ ሰብሲ ሶይራ ፕሌየር ኣንድሮይድ ኣፕሊኬሽን መጀመርታ ይጽዕና፣ ብኬብል ኮኔክት ገይሩ ምስታ ኮምፒውተር እቲ ቪድዮ የስግሮ ማለት እዩ። ሕጂ ልክዕ ኣብታ ምስጋር ዘላ፣ ኦ፣ እዚ ራይት ፐርሰን እዩ ወይ ቅኑዕ እዩ፣ ገዚኡ እዩ ዝርኢ ዘሎ ኢላ ዳይሬክትሊ ንዑ ጥራይ ከም ተፍቅድ ኮይና ተሰሪሓ ማለት እዩ። ሕጂ እቲ ቅልጣፈ እንታይ ኮይኑ ኣሎ? ወሲኹ ኣሎ ማለት እዩ። ስለዚ ከም መደምደምቱ ድማ ካልኣይ ቨርዥን ናይ ሶይራ ፕሌየር ብነሓሰ እዛ ዘለናዮ ወርሒ 2025 ንዝርግሐ ናብ ህዝቢ ማለት እዩ ተወሲኑ። ስለዚ ዕላማታት ናብ ኣዶናይ። ዕላማ ናይታ ፕሌየር ብዙሕ ካብቲ ኣቐዲምና መጀመርያ ዝረኣናዮ ኣዝዩ ዝፍለ ሓሳብ የብላን። እንታይ እዩ? ነቲ ዝጸንሐ ብኮታት ብምንታይ መንገዲ ክትሽፍኖ ትኽእል? ሓደ ንኢንዱስትሪ ፊልም ኤርትራ በብግዚኡ ቅልጣፈ ብዘለዎ ለውጢ ክትፈጥር። ምኽንያቱ ቴክኖሎጂ ኩሉ ግዜ ስለ ኣዝዩ ቀልጢፉ ስለ ዝቀያየር፣ ሕጂ ከማን ይትረፍ መዘርግሒ ፊልም ኢንዳስትሪ ብዓቢኡ ከም ኢንዳስትሪ እውን ናበይ ገጹ የሰክፍ እዩ። ምስዚ ምምጻእ ናይ ኣርቲፊሻል ኢንተሊጀንስ ማለት እዩ። ክትግምቶ እውን ኣሸጋሪ እዩ። ሕጂ በብግዚኡ ቅልጡፍ ዝኾነ ለውጥታት እናገበረት ኣብቲ ማርኬት ክትኣቱን ጽልዋ ክትገብርን ክንቃለሰላ ሓደ ካብቲ ዕላማታት ዘለና እዩ ማለት እዩ። ካልእ ወፍርን ውጽኢትን ኢንዱስትሪ ፊልም ሚዛኑ ምሕላው ወይ እቲ ኢንፑት ኤንድ ኣውትፑት ኤነርጂ። ምኽንያቱ ከምቲ ዓንቶይ ዝበልናዮ ባላንስድ ኣይኮነን ዘሎ። እቲ ሰራሓይ ኣብዚ ሰዓት እዚ ይዝረቕ እዩ ዘሎ ወይ ይዝቆቕ እዩ ዘሎ። ኤነርጂ ናቱ ድሬን ጥራሕ እዩ ድኾን ዘሎ፣ ይወጽእ ጥራይ ዘሎ። ሰራሓይ ኣይምዕብልን ኣሎ። ዋላ ህዝቢ እውን ጥዑይ ከስተማቕሮ ዝኽእል ፊልምታት ኣብ ምርካብ ይሽገር እዩ። ስለዚ ምስትምቓር ተዓዘብቲ ፊልም ሓደ ኣብ ምዕባይ፣ ምኽንያቱ እቶም ሓደሽቲ ወለዶ ነዚ ንሰርሖ ዘለና ፊልም እንድሕር ዳ እንዳረኣዩ ዓብዮም ወይ ደይንኣምነሉ ዓይነት ስራሓት እንዳሰራሕና ንዕኡ እንዳረኣዩ እንተዓብዮም ምስትምቓሮም እውን ክባላሾ ስለ ዝኽእል ንዕኡ እውን ከመዓራርየልና ክእል ማለት እዩ። ካልእ እዚ መስርሕ እዚ ናይ መን ኣካይዳ ወይ ናይ መን እዩ ሞዴል ናቱ ወይ ናይ እንታይ እንዳረኣየ እዩ ድኸይድ እንተኢልና፣ ሓደ በዓል ኔትፍሊክስ፣ ከምኡ እውን ዝረኣናዮ ካብ ናይ ዘርእሰናይ ጽሑፍ ዝወሰድናዮ እውን ኖሊውድ ሞዴል፣ ኦተር ሞዴል፣ ካልኦት ዓይነት ኣሰራርሓ ሞዴል እንዳተኸተለ ክኸይድ እዩ። ካልኦት ምስኡ ዝመሳሰሉ እንድሕር ዳ ረኺቡ ሓጋዚ ኮይኑ እውን ክኽተሎ እዩ። እዚ ኔትፍሊክስ ሞዴል ዝብሎ ዘለና እንታይ እዩ? ኔትፍሊክስ እንታይ እዩ ዝገብር? ነዊሕ ታሪኽ ኣመጻጽኣ ኣለዎ። ግን ብቕዓቱ ብዝተፈላለየ መዐቀኒታት ዝተሓለወ ፊልም ዝዝርግሕ ኮይኑ፣ ዕዳጋን ዕግበትን ተዓዘብቲ ኣመዛዚኑ እዩ ዝሰርሕ። ሕጂ ሞር ኦፍ ኔትፍሊክስ ዘይፈልጥ የብልናን። ኣዝዩ ፌመስ ዝኾነ ኦንላይን ሲኔማ እዩ። ሕጂ ከም ሰራሓይ ኮይንካ ኣብ ኔትፍሊክስ ክትኣቱ ኣዝዩ ወላ ኣዝዩ ኣሸጋሪ እዩ። ሕጂ ምናልባት ብምንታይ፣ ወላ ከምኡ እውን ቅድሚ ሕጂ ሰሚዐ፣ ሪሰርች ጌርና ኔርና፣ ብምንታይ ሰብ ሰሪሑ ስራሓቱ ኣብ ኔትፍሊክስ ክኣቱ ይኽእል ከም ኦንላይን ሲኔማ? ምናልባት ኣብ ኤርትራ ኮይንካ ወይ ከም ሓደ ኣፍሪቃዊ ፊልም ሜከር ከ ክብጻሕ ይከኣል ዶ ተልካ፣ እቲ መልሲ ኣዝዩ ኣዝዩ ኣሸጋሪ እዩ፣ ኣዝዩ ኣሸጋሪ። ምኽንያቱ ሓደ እቶም ከም ጸሓፍቲ ወይ ከም ድርሰት ወይ እቲ ናትካ ዛንታ ከምኡ ናቶም ዝሰርሑ ኣዝዮም ምኩራትን ኣብቲ ዓውዲ ኣዝዩ ብዙሕ ፍልጠትን ተመክሮን ዘለዎም ሰራሕቲ ናቶም ኣለውዎም። ኔትፍሊክስ ኦሪጂናል ተኮይኑ ከማን ዝሓሸ ኔትፍሊክስ ክምውለካ ወይ ኔትፍሊክስ ክሰርሐልካ ፊልምታትካ ኣብ ካልእ ፕላትፎርም ኣዝዩ ልዑል ጽልዋ ምስ ዘምጽእ ንበል፣ ምናልባሽ ሓደ ኣብ ዩቲዩብ ንበል 1 ቢልዮን እንድሕር ዳ ተራእዩ፣ ሽዑ ስራሕካ ኔትፍሊክስ ክገዝኦ ይኽእል። ምናልባሽ ክንብል ንኽእል ኢና፣ 1 ቢልዮን እንተተራእዩስ ንምንታይ ኔትፍሊክስ ስራሕና ይምውሎ ወይ ይገዝኦ? ግን ኔትፍሊክስ 1 ቢልዮን እቲ ናምበር ኣዝዩ ትሑት እዩ፣ ንዑ ኣየገድሶን እዩ። ብቑዕ ዝኾነ ኮንተንት እዩ ዘድልዮ ማለት እዩ። ወይ ዓርሞሽሽ ስለ ዝኾነ፣ ጃይጋንቲክ ስለ ዝኾነ፣ ሕጂ ዳርጋ ናብ እሱ ከም መጸግዒ ከይንሪኦ ወይ ናብኡ ኣንፈትና ናብኡ ጌርና ከይንሰርሕ ከም ኤርትራውያን ሓደ ምስ ናህና ካልቸር ተባሂሉ ዝተመሰረተ ዓይነት ሲኔማ ኦንላይን ኣይኮነን። ካልኣይ ከኣ ናብኡ ኣፕሮች ክትገብር እውን ወይ ኣብኡ ክትሳተፍ እውን ኣዝዩ ኣሸጋሪ እዩ ማለት እዩ። እቲ ኖሊውድ ሞዴል ዝበሃል ዕጋበት ተዓዘብቲ ቀዳምነት ከይሰርዐ ኣብ ዕዳጋን ብዝሒ ፍርያትን ዝዓለመ ኣካይዳ ዘለዎ እዩ። ናይ ናይጀርያ ሞዴል እዩ ኖሊውድ ዝበሃል። ኣዝዩ ብዝሒ ፍርያት እዩ ዝፈሪ ማለት እዩ። ዳርጋ ምስዚ ሕጂ ዘለናዮ ንሕና ዓይነት ኣካይዳ እውን ይመሳሰል እዩ። ሕጂ ንምንታይ እዩ ኖሊውድ ሞዴል ሳምሃው ወይ ብኸፊል ክንጥቀመሉ ደሓን ጸኒሕና ክንምለሳ ኢና። እታ ኦተር ሞዴል ትብል ከኣ፣ ኦተር ሞዴል ምስራሕ ፊልም ንሕብረተሰብ መልእኽቲ ኣብ ምሕልላፍ ዝዓለመ ኮይኑ ብመንግስታውን ውልቃውያን ትካላት ይምወል። ከከም ኣድላይነቱ እውን ካብ ህዝቢ ዝቑረጽ ወፈያ ይቕበል እያ ዝብል። እዚ ሕጂ ሞር ኦፍ ናይ ፈረንሳ ዓይነት ኣካይዳ ወይ ስታይል እዩ ማለት ኦተር ሞዴል። ሕጂ እዚ ክትሰርሖ ዝሓሰብካ ኢኻ ትሰርሖ ከም ሰራሒ፣ ከም ስነ ጥበባዊ ኣነ እዚ ከፍሪ ይኽእል እየ እንድሕር ዳ ኢልካ ሓሳብካ ተተግብረሉ ዓይነት ሞዴል እዩ እዚ ኦተር ሞዴል። ድሕሪ ኦርጋናይዜሽንስ ይምውላኻ፣ ትካላት ንዕአን ብዘርብሕ ወይ ንዕአን ብዘካይድ መንገዲ ትምወል። ከምዚ ዓይነት ኦተር ሞዴል ዝበሃል ወላ ዘላ ሽሙ እውን ኦተር ማለት ናይ ደራሲ ሞዴል፣ ብደራሲ ወይ ኣብ ድርሰትካ ተመርኪስካ ትገብሮ ነገር ማለት እዩ። ድሕሪ እታ ናይ ኣሰራርሓ ቅርጽን ኣጠቓቕማ ሶይራ ፕሌየርን ትብል እያ። ሕጂ ሶይራ ፕሌየር ኦኬ ከምዚ ዓይነት ሓድሽ ቨርዥን 2 ዝብል ኣካይዳ እንድሕር ደኣ መጽያ፣ ቨርዥን 2 እንታይ እያ ትመስል? እቲ ክብሎ ዝጸኒሐ ኣቐዲሙ እቲ ኣብ ዊንዶውስ ኦፕሬቲንግ ሲስተም ዝሰርሕ ሶፍትዌር ከመይ ይመስል ዝብል ከኣ እታ ኣፕ እውን ከመይ ትመስል ንኣቤል ከድፈለይ። ኦኬ፣ ታንክ ዩ። ኣብ ናይ ኣሰራርሓ ቅርጽን ኣጠቓቕማ ሶይራ ፕሌየርን ዘፍሊ ነገር የብሉን። ዳርጋ መብዛሕትኡ ህዝቢ ሞባይል ከመይ ትጥቀም ይፈልጣ እዩ። ካብ ቆልዓ ጀሚርካ ክሳብ ዓቢ ማለት እዩ። ስለዚ ኸኣ ነቲ ሰብ ክሕድሶ የብሉን ኢልና ሶይራ ፕሌየር ልክዕ ከም ዝኾነ ዓይነት ቪድዮ ፕሌየር፣ ዝኾነ ዓይነት ቪድዮ ፕሌየር ፕሌይ ክትገብር ትኽእል እያ ወይ ከተርእየና ትኽእል እያ። ንኣብነት ኩልና ንኣብነት ንፈልጥን ጽቡቕ ጌርና ቪድዮ ፕሌየርስ ኣለዋ። ንኣብነት MX ፕሌየር ኣላ፣ X ፕሌየር ኣላ፣ VLC ሜድያ ፕሌየር ከኣ ዝበሃል ኣሎ። ካብዚ ወጻኢ መብዛሕትኡ ሰብሲ ውሑድ እዩ እቲ ካልእ ዓይነት ፕሌየር ዝጥቀም። እዚአን ግን ተን ኮመን እየን። ስለዚ ኣጠቓቕማኣ እቲ ዲዛይንን ፋንክሽን ናይዛ ሶፍትዌር ልክዕ ከምተን ካልኦት ኮይኑ ተሰሪሑ ማለት እዩ። ሞር ኦፍ ከማን ከም ናይ MX ፕሌየር፣ ምኽንያቱ MX ፕሌየር ብደረጃ ስታቲስቲክስ ክንሪኦ ከለና ኣብ ሙሉእ ዓለም ዝበዝሐ ዳውንሎድ ዝኾነት ኣፕሊኬሽን እያ። ብፍላይ ኣብ ሳልሳይ ዓለም ዝበዝሐ ተጠቃምነት ኣለዋ ማለት እዩ። እዚ ኸኣ እንታይ እዩ? ንኦፍላይን ዓይነት ኣካይዳ ዝያዳ ዝሕግዝ ዓይነት ፕሌየር ስለ ዝኾነ፣ ተጠቃሚ ኣብ ሶይራ ዝተጻዕኑ ቪድዮታት ክከታተል ምስ ዝደሊ ብቐጥታ ኣብ ዝኾነ ቤት ሙዚቃ ከምቲ ልሙድ ብኬብል ኣስጊሩ ብሶይራ ፕሌየር ክርኢ ይኽእል ማለት እዩ፣ ከምቲ ኣቐዲሙ ዝተገልጸ። ኣብቲ ጀነራል ቪው ናይ ሶይራ እንድሕር ርኢና ከም ናይ MX ፕሌየር ዝመሳሰል ዓይነት ዲዛይን ኣለዎ። እዚኣ እንድሕር ንሪኣ ኣለና MX ፕሌየር እያ ማለት እዩ። ልምድቲ መብዛሕትኡ ሰብ ዝጥቀመላ ሜድያ ፕሌየር ማለት እዩ። ሕጂ ኣብቲ ዲዛይንን ኣብቲ ፋንክሽንን እንድሕር መጺና ዘፍሊ ወላ ሓንቲ የብሉን። እዚኣ ሶይራ ፕሌየር እያ። እዚ እቲ ጀነራል ቪው እዩ ማለት እዩ። እዚኣ ኸኣ MX ፕሌየር ማለት እዩ። ሕጂ ዋላ እንድሕር ርኢናዮ ኣቀማምጣ ናይቲ ፎልደርስ ወይ ከኣ እቲ ሸልቭስ ንብሎ እቲ ቪድዮ ሒዙ ዘሎ መቐመጢ ልክዕ ከም ናቱ ዓይነት ዲዛይን እዩ። ስለዚ እንታይ እዩ ነሰብ ክሕድሶ የብሉን ወይ ሓድሽ ዓይነት ኣሰራርሓ ከተምጽኣሉ ከለኻ በካይዳን ብናይ ቴክኖሎጂን ብክልቲኡ ሓድሽ ነገራት ክመጽእ ከሎ እቲ ሕብረተሰብ ቁሩብ ንክለምዶ ግዜ ይወስደሉ ማለት እዩ። እዚ ግን ቀልጢፉ ንክርድኦን ንክርዕሞን ኢሉ ዝተዳለወ እዩ ማለት እዩ። ስለዚ ናብ ኣጠቓቕማ ንምጻእ መጀመርታ ሓደ ተጠቃማይ ሓንቲ ቪድዮ ምስ ዝደሊ ቅድም ብሶይራ ዓይነት ፎርማት ክትቅየር ኣለዋ ማለት እዩ። ፎርማት ክንብል ከለና ንኣብነት መብዛሕትኡ ሰብ ዝጥቀመሉ እንታይ ኣሎ? MP4 ዝበሃል ኣሎ፣ 3GP፣ AVI ዝበሃል ዝተፈላለዩ ዓይነት ቪድዮ ኮንቴይነርስ ዝበሃሉ ፎርማት ኣለዉ ናይ ቪድዮ። ሶይራ ዝበሃል ኣብ ሶይራ ጥራይ ፕለይ ክኸውን ዝኽእል ዓይነት ቪድዮ ከዓ ክቕየር ኣለዎ ማለት እዩ። መጀመርታ እቲ ቪድዮ ምስ ተቐየረ እቲ ሰብ ካብቲ እንዳ ሙቪ ስቶር ንኸሕልፎ እንታይ ከድልዮ? ቀዳማይ ሶይራ ፕሌየር ክጽዕና ኣለዎ። ቀጺሉ ናብ እንዳ ሙቪ ስቶር ከይዱ ንሶይራ ፋይልስ ትበሃል እታ ናይ ዊንዶውስ ከምዛ ንሪኣ ዘለና ትውላዕ ማለት እዩ። ሕጂ እቲ ጀነራል ቪው ልክዕ ከም ዝኾነ ዓይነት ሜድያ ዊንዶው ኤክስፕሎረር ንኣብነት ኣብ ዝኾነ እንዳ ሙቪ ስቶር እንድሕር ኬድና እቲ ንሪኦ ዲዛይን ወይ እቲ እንዳ ሙቪ ስቶር ዝጥቀመሉ ዓይነት ስታይል ናይቲ ሶፍትዌር ልክዕ ከምዚ እዩ። ዘፍሊ ወላ ሓንቲ የብሉን። እዚኣ ሶይራ ፋይልስ እያ ማለት እዩ። እዚኣ ልክዕ ኣብ ዊንዶውስ ኦፐሬቲንግ ሲስተም ወይ ኣብ ኮምፒውተር ትፅዓን ኣፕሊኬሽን እያ ማለት እዩ። ሕጂ እቲ ፎልደር ከመይ ሰት ኮይኑ ኣሎ፣ ሎካል ዲስክስ ዘፍለ ነገር የብሉን ማለት እዩ። ስለዚ እዚ ተጠቃማይ መጀመርታ ነታ ሶይራ ፕሌየር ትብል ኣፕሊኬሽን ክፅዕና እዩ፣ ብኬብል ኮኔክት ክገብራ እዩ። ዳይሬክትሊ ኮኔክት ምስ ገበሮ እዛ ሶፍትዌር ባዕላ ሪኮግናይዝ ገይራ እንታይ ዓይነት ዲቫይስ which is ኣንድሮይድ ክኾን ኣሎ ከተምፃልካ እያ። ንኣብነት ኣብ ዶኪሜንትስ ትብል ፎልደር ምስ ኣተና እዛ ሰሌክት ትኾን ዘላ ቪድዮ ክትሓልፍ እያ ማለት እዩ። እዛ ሰሌክት ኮይና ዘላ ንኣብነት ኢልና ዝቀየርናያ ናብ ሶይራ ፎርማት እያ። ኮሌክቲንግ ኤንድ ፕሪዘርቪንግ ትብል ናይ DW ሙቪ እያ ወይ ፊልም ዶኪሜንታሪ እያ። ንኣብነት ብሶይራ ፎርማት ቀየርና ኣለና፣ ኣብቲ ዴስክቶፕ ከዓ ተፃዒና ኣላ፣ ኣብ ዶኪመንት ኣቐሚጥና ኣለና። ስለዚ ነታ ቪድዮ እቲኣ ራይት ክሊክ ምስ ገበረ ዳይሬክትሊ ሬድሚ ኖት 8 ፕሮ ትብል ኣንድሮይድ ዲቫይስ መፂኣቶላ ማለት እዩ። እዚኣ ሬድሚ እታ ኮኔክትድ ኮይና ዘላ ዲቫይስ ማለት እዩ ብኬብል። ቀፂሉ ናብኣ ክሊክ ምስ ገበረ እቲ ምሕላፍ ክጅምር እዩ ማለት እዩ። ሕጂ እዚ ምሕላፍ እዚ ዳይሬክትሊ ምሕላፍ ጥራይ ኣይኮነን፣ እቲ ብሶይራ ፎርማት ዘሎ ዳይሬክትሊ ናብታ ሞባይል ጥራይ ንክሰርሕ ኢሉ ዝተዳለወ እዩ። ስለዚ ናብዛ ሞባይል እዚኣ እያ ንክትውላዕ ኢላ እያ ዳይሬክትሊ እንዳሰርሐት ትኸይድ ዘላ። ሕጂ ክልተ ስራሕ እያ ትሰርሕ ዘላ ማለት እዩ። ዝድሓን ዲቴይል ስለ ዝኾነ ኣየድልን እዩ። ዳይሬክትሊ እቲ ሙቪ ስቶር ምስ ሸጠ እቲ ስታቲስቲክስ ከዓ ክመፅእ ይኽእል ማለት እዩ። ስለዚ ኣብታ ዊንዶው ከይዱ እንታይ የምፅእ ኣሎ? ንእሽተይ ዲያሎግ። እዚኣ እንታይ እያ? እንታይ ዓይነት ዲቫይስ ኣሕሊፉ፣ እንታይ ዓይነት ኮንተንት ወይ ናይ ምንታይ ዓይነት ቪድዮ፣ ብክንደይ ሕሳባ፣ ክንደይ ኮፒ ከ ወሲዱ ማለት እዩ። ሕጂ እዚ እንድሕር ረኣየና ኣሎ፣ 1 2 ዝብል ኣሎ። እዚኣ ሽም ናይ እታ ዲቫይስ እያ። እዚኣ እታ ዕለት ሰዓት ክንደይ የሕሊፎ፣ እዚ ቶቶ ኮፒ ክንደይ የሕሊፉ፣ ሓንቲ ስለ ዘሕለፍና 1 ትብለና ኣላ። ንኣብነት ብ2 ቅርሺ እንድሕር ንሓስባ ኣለና ናታ ስራሕ፣ ዝረብሖ ክልተ ገይራ ክልተ ክተምፃለያ ማለት እዩ። ስለዚ እዚኣ እታ ጀነራል ኣጠቃቅማ ናይ ሶይራ ፋይልስ ማለት እዩ። ኦኬ፣ ኔክስት እቲ ተጠቃማይ ኣሕሊፉ ኣሎ እታ ቪድዮ ኣብ ሞባይሉ ኣትያላ ማለት እዩ። ብኸመይ ፕሌይ ክገብራ ዝኽእል ወይ እቲ ዝኽተሎ ዘለዎ ስቴፕስ እንታይ እንታይ እዩ? መጀመርታ ክኸፍታ እዩ ሶይራ ፕሌየር፣ ልክዕ ፈች ክትገብረላ እያ ኩሉ ዓይነት ቪድዮ ማለት እዩ። ሕጂ ላንጉጅ ክቕይር ይኽእል እዩ። ኣፕ ላንጉጅ ዝብል ኣሎ። ኢንግሊሽ ክትጥቀም ትኽእል ኢኻ። ኣረቢክ ኣሎ፣ ትግርኛ ኣሎ፣ ኣማርኛ እውን ኣሎ ናይ ኢትዮጵያ ማለት እዩ። ዳይሬክትሊ ትግርኛ ኢለ ኣለኹ፣ ዋላ እቲ ሎጎ እዩ ዝቕየር። ከም ዝኾነ ዓይነት ሜድያ ፕሌየር፣ ከምቲ MX ፕሌየር ንፈልጦ ማለት እዩ። ዝኾነ ዓይነት ቪድዮ ክሊክ ገይረ ፕሌይ ክገብር ይኽእል እየ። ንኣብነት ሓንቲ ቪድዮ ክሊክ ክገብር እየ። ተወሊዓ ኣላ። ዋላ እቲ ዲዛይና እውን ካብቲ ቀዳማይ ቨርዥን ብዙሕ ዘፍሊ የብሎን። ዝኾነ ዓይነት ቪድዮ ክሊክ ገይረ ክጥቀም እኽእል እየ ማለት እዩ። ስለዚ እዛ ቪድዮ እዚኣ ወሊዐ ኣለኹ። ስክሮል እንዳገበርኩ ክሕልፍ እኽእል እየ፣ ሪዋይንድ ኤንድ ፎርዋርድ ማለት እዩ። ብራይትነስ ክውስኽ እኽእል እየ፣ ቮሊዩም እውን ክውስኽ እኽእል እየ። ተተኻኢሉ እውን ብክልተ ኢድካ ዙሚንግ ኣሎ ማለት እዩ። እዚ ዙሚንግ ከዓ ንቐርብን ንኸርሕቕን ማለት እዩ። እዚኣ እታ ጀነራል ቪው ናይ ሶይራ ፕሌየር ኣንድሮይድ ኣፕሊኬሽን ማለት እዩ። እቲ ሰብ ነቲ ሶይራ ቪድዮ ምስ ኣሕለፎ ከዓ እንታይ ዓይነት ኣሰራርሓ ይረአ ኣሎ? ኣብዚኣ እንድሕር ንሪኣ ኣለና፣ ኩለን እተን ፎልደርስ ከም ኖርማል እየን ዘለዋ። ሓንቲ ተፍልያ ግን እንታይ ኣላ? ኣብታ ኢንተርናል ሜሞሪ ትብል ዘላ ብቀያሕ ሓንቲ ታግ ኣላ ወይ ከዓ መመልከቲ። እዚኣ እንታይ ትብል ኣላ? ሶይራ ፋውንድ። ሶይራ ፋውንድ ማለት ኣብዛ ፎልደር ብሶይራ ዘሕለፍካዮ ወይ ካብ እንዳ ሙቪ ስቶር ዘሕለፍካዮ ቪድዮስ ኣለዎ ማለት እዩ። ስለዚ እታ ቀያሕ ናብኣ ክሊክ ክገብር እየ። ኣብኣ ክሊክ ምስ ገበርኩ ልክዕ እታ ዘሕለፍናያ ኣብ ሶይራ ፋይልስ ኮሌክቲንግ ኤንድ ፕሪዘርቪንግ ኤንድ ስቶሪንግ ትብል ናይ DW ዶኪመንታሪ ኣብኣ ንህለት። ምስኣ ከዓ እንታይ ኣላ? ፕሪሚየም ትብል ታግ ኣላታ። እዚኣ ፕሪሚየም እንታይ ማለት እዩ? ብስርሑ ፍልይ ዝበለ ናይ ሶይራ ዝኾነ ቪድዮ ልክዕ ከምቲ ብፎልደር ዝረኣናዮ ማለት እዩ። ንዓ ክሊክ ምስ ገበርኩ ዳይሬክትሊ ክትውላዕ እያ ማለት እታ ቪድዮ። ሕጂ እዚ እንታይ እዩ? ነዚ ዴሞንስትሬሽን ወይ ነዚ ፕረዘንቴሽን ኢልና ስለ ዘዳለናዮ ብስክሪን ሪከርድ ስለ ዝገበርናዮ እታ ቪድዮ ትረአ የላን፣ ጸልማት ኮይና ኣላ። እምበር ቪድዮ ተወሊዓ ኣላ። እዚኣ ቪድዮ እያ ተወሊዓ ዘላ። ባክ ኢለ ኣለኹ። ሕጂ ሰብ ከዓ ክርብሾ ይኽእል እዩ። ማለት ሲ ሶይራ ቪድዮ ዘለዎን ዘይብሉን ሽሕን ገለን ቪድዮ እንድሕር ኣልዩ ከመይ ገይሩ እዩ ፊልተር ክገብሮ ዝኽእል? ዳይሬክትሊ ናብዚኣ ንእሽተይ ኣብታ ላዕሊ ንሪኣ ዘለና ከምዚኣ ስክሮል ትኸውን ዘላ ኣብኣ ክሊክ ተገይሩ ባዕላ ፊልተር ገይራ ኣብ ብምሉኡ ሶይራ ዝኾነ ቪድዮ ከተምፅኣልያ ማለት እዩ። ስለዚ እታ ቪድዮ ከዓ ትውላዕ ኣላ። ክንሪኦ ስለ ዘይንኽእል እዩ ሕጂ ጸልማት ኮይኑ ዘሎ እምበር ቪድዮ እዩ ዝውላዕ ዘሎ። እዛ ቪድዮ እዚኣ ብMX ፕሌየር እንድሕር ፕሌይ ክገብራ ፈቲኑ ኸ? መጀመርታ MX ፕሌየር ውላዕ ኣሎ። እዚኣ MX ፕሌየር እያ፣ ሶይራ ፕሌየር ኣይኮነትን። ልክዕ ኣብ ኢንተርናል ሜሞሪ እያ ዘላ እታ ሶይራ ቪድዮ። ኣብኣ ከይዱ ኮሌክቲንግ ኢሉ ኣምፂዋ ኣሎ። ፕሌይ ክገብራ እዩ። እንታይ ይርኢ ኣሎ? ኣድቨርታይዝመንት እዩ። እታ ቪድዮ ናይ 40 ደቂቕ፣ ናይ 50 ደቂቕ ትኸውን እያ፣ ናይ 3 ደቂቕ ግን መፂኣቶላ ማለት እዩ። ኣብኡ ከዓ ታግ ኣሎ ማለት እዩ። እዚ ናይ ሱዌራ ቪድዮ እዩ፣ ንትሬለር ወይ ከዓ ንኣድቨርታይዝመንት እዩ። ክትገዝእ ድሕር ኮንካ ካብ ሙቪ ስቶር ኬድካ ግዛእ ዝብል ኢንፎርሜሽን ኣሎ ማለት እዩ። እዛ ቪድዮ እዚኣ ኩላ ርኢ ምስ ወደኻ ኣብ መወዳእታ ንመዋዕውዕ ዝተዳለወ ናይ ሱዌራ ቪድዮ ትብል እዚኣ ኣዕቢና ድሓን ክንውልዓ። እዚኣ ኣብ መወዳእታ ትመጾ ማለት እዩ። እዚኣ እንታይ እያ? ንመዋዓውዒ ዝተዳለወ ናይ ሱዌራ ቪድዮ ኮይኑ ሙሉእ ፊልም ክትርኢ ትኽእል ኢኻ። ክትርኢ ተኾንካ ቀዳማይ ሱዌራ ፕሌየር ቨርዥን 2 ክትጽዕና ኣለካ። ካልኣይ ካብ እንዳ ሙቪ ስቶር ብኬብላስ ጌርካ ትርእዮ ማለት እዩ። እዚ እንድሕር ዘይኮይኑ ነዛ ትሬለር ጥራይ ክትርኢ ትኽእል ማለት እዩ። ኦኬ። ስለዚ ካብዚ ዝተረፈ ግን ከይከፈለ ወይ ብሱዌራ ፕሌየር ወፃኢ ገይሩ ክከታተል ምስ ዝፍትን፣ ከምቲ ኣቐዲሙ ዝተገልፀ ትሬለር ጥራይ ክርኢ ዝኽእል፣ ፀብፃብ ዝተሸጠ ፊልም ካብ ነፍሲ ወከፍ ኣብ ውዕል ዝኣተዉ ሙቪ ስቶራት ከዓ ፀብፃብ ክርከብ ይከኣል ማለት እዩ። እዚ ድማ ንሰራሒ ፊልም ብመልክዕ ሚእታዊት ወይ እውን ብዕድጊ ከም ዝቕበል ይገብር ማለት እዩ እቲ መስርሕ። ስለዚ ትፅቢታት ኣብ መወዳእታ ንኣዶናይ። ኦኬ፣ እንድሕር ዳ ብዝተበጊሳቶ ዘላ ክውንነታ፣ ብኩሉ፣ ብህዝቢ፣ ብሰራሕቲ፣ ብኣፍረይቲ፣ ብኩሉ ትካላት እንድሕር ዳ ደገፍ ረኺባ ኸ እንታይ ትፅቢት ይርከባ ወይ እንታይ ትፅቢታት ኣለና ኣብዚ ኣፕሊኬሽን ዝብል ከዓ እታ መወዳእታ ነጥብና ማለት እዩ። ፈጠራውነት ሰራሕቲ ምዕባይን ካብቲ ዓውዲ ርሒቖም ዘለዉ ክኢላታት ምምላስን። እዚኣ ሓንቲ ካብ፣ ምክንያቱ ብርዱእ ምኽንያት ሓደ ሰራሓይ ተሃኑ ኣይውፅእን ኣሎ። ፈጠራ ናቱ ምዕባይን ከም ልቡ ክሰርሕን ኣውፈርቲ እውን ብብዝሒ ክኣትውዎን፣ ክኢላታት ከዓ ካብቲ ዓውዲ ተስፋ ቆሪፆም ወይ ብዝተፈላለየ ምኽንያት ርሒቖም ዘለዉ ከዓ ክምለሱ ማለት እዩ። እቲ ካልኣይ ፊልምታት ኣብ ባህልን ቋንቋን ዕቤት ከምፅኡ ከዓ ተተባብዕ ከዓ ዝብል ተስፋ ኣለና። ምኽንያቱ ኣብዚ ሰዓት እዚ ከምቲ ዓንቱ ኣብ መጀመርያ ዝጠቐስናዮ፣ ካብ ዓድና ወፃኢ ዘለዉ ሰባት ኢልና ኢና ታርጌት ጌርካ ዝስራሕ ዘሎ እቲ ኩሉ ፊልምታት ዩቲዩብ ማለት እዩ። ብኢደ ዙር እዩ ነቲ ውሽጢ ዓዲ ዘሎ ዝረኽቦ። ስለዚ እቲ ሰራሓይ ገንዘቡ ክመልስ ተኾይኑ ዩቲዩብ ዘሎ ኦዲየንስ እንታይ ዓይነት ስራሕ እዩ ዝፈቱ እንዳበለ እዩ ዘዳሉ። ስለዚ እዚ ክፍወስ ተስፋ ንገብር ወይ ትፅቢታት ኣለና። ዓለም ለኻዊ ዝግበር ገስጋስ ቴክኖሎጂ ኣብ ግምት ብምእታው ሱዌራ ፕሌየር እናተሓደሰትን ቅርፃ እናማዕበለን ኣብ ዕላማኣ ኸዓ ክትቃለስ ከዓ ናይ መወዳእታ ትፅቢት ብዛዕባ ሱዌራ ፕሌየር ማለት እዩ። ከመይ ጸኒሑ ፕረዘንቴሽን? ዳርጋ ክላስ እዩ ብሽ፣ ኣዝዩ ጠቓምን ኣዝዩ መሃርን መጻኢ ዘለዎ ኣፕሊኬሽን እዩ። ስለዚ ብጣዕሚ ኢና ነመስግነኩም። ሕጂ ከምቲ ኩሉ ግዜ ዝግበር ማለት እዩ ናብ ሕቶ፣ ርእይቶ ወይ ነቐፌታ ኢና ከነብል። ሓደ ዓቢ ትምህርቲ እዮም ክምህሩና ጸኒሖም፣ ሓንሳብ ትንፋስ ክሳብ ዝመልሱ ዕድል ናብ ኦዲየንስ ክበኩም። እታ እምኒ መን ንደርብያ? መጀመርታ እምኒ። ሕቶ ኣለና ድዩ? ኣነ ሓንቲ ሕቶ፣ ሓንቲ ከዓ ርእይቶ ዶ ንበላ ኣለዋ ንክንፅራለይ ዝደልያ። ከም መእተዊ ክኾነና ግን ካብ ዕዱማት ኣጋይሽና፣ ስነ ጥበባውያን ኣለዉ፣ ኣብ ዝተፈላለየ ሞያ ዝነጥፉ ኣለዉ፣ ከምኡ እውን ኣብ በበይኑ ክሊ ዕድመ ኣለና። ሕጂ እቲ ሕብረ ሰብሲ ኣብዚ ኣሎ ማለት እዩ። ንኣብነት ኣብ ቅድመይ ስነ ጥበበኛ ሃብቶም ይሪኦ ኣለኹ። ካብተን ኣቐዲሞም ክጠቕስዎም ዝጸንሑ እተን ብህየሳ ወይ ከዓ ብመመያ ናብ ህዝቢ ዝቐረባ ስራሕ በዓል መን ከም ህያብ፣ ደባስ፣ ካልእን ነይረን። ንፊልም ኩልና ንፈልጣ ኢና፣ መን ከም ህያብ ዘዳለዋ እዩ። ስለዚ እታ ሕቶይ ምስኣ ትተኣሳሰር፣ ብዛዕባ ህየሳ ትተኣሳሰር ስለ ዝኾነት ወይ እታ ርእይቶይ፣ ብኣኻ ክጅምር፣ ሃብቶማ። ቅድሚ ሕጅን ሕጅን ካብ ዝሰራሕካዮም ስራሓት ማለት እቲ ብህየሳ ዝስራሕ ዝነበረ ስራሕን፣ ሕጂ ብውልቃውያን ኣፍረይቲ ፈርዩ ናብ ህዝቢ ዝቐርብ ዘሎ ወይ ከዓ ብዩቲዩብ ዝዝርጋሕ ዘሎ ስራሕ እንታይ ፍልልይ ርኢኻሉ? ብምንታይ ከ ክንፍውሶ ንኽእል? መድረኽ ናብ ሃብቶም። ኣረ የቐንየለይ፣ ኣኽቢድክለይ ግን ካብዚ ኩሉ ሰብ ንዓይ ብኸመይ መሪጽክኒ ተረዳእንን። ግን ደሓን ናብታ ሕቶ ክመጽእ ግን ቅድም ኣብቲ መማይት ኮሚቴ ደረጃታት ፊልም ኤርትራ ተመሚ ክስራሕ ከሎ እቲ ሰብ ብኩሉ መዳይ ይዳለወሉ ነይሩ። ካብ ዛንቱ ጀሚሩ ኣብቲ ኣክቲኑ፣ ስእሉ፣ ኤዲቲንግ ኣብ ኩሉ እቲ ስቴባት እንዳሓለወ ይሰርሕ ነይሩ። ብኸምኡ ከዓ ይኸይድ ነይሩ ማለት እዩ። ደሓር ኣብዚ ናይ ዘመነ ዩቲዩብ ምስ መጸ ድማ ከምቲ ዘሎ ክሰርሕ ጀሚሩ ማለት እዩ። እቲ ሰብሲ ካብ ስራሕ ጠጠው ኣይበለን፣ ዝሰርሕ ኣሎ፣ ግን ከምቲ ዘሎ። ንኣብነት ቅድም ንመን ከም ህያብ ክንሰርሓ ከለና ዝያዳ ዳንኤል ክዛረበላ ጽቡቕ ነይሩ፣ እሱ ስለ ዳይሬክተር ዝነበረ ናይታ ስራሕ። ክሳብ 2 ወርሒ ዝኸውን ኢና ትሬኒንግ ጌርና ነርና ማለት እዩ። 2 ወርሒ ሙሉእ ሲ ጀሚር ወርሒ ትሬኒንግ ጌርና ናብ ስእሊ ኣቲና። ቤት ትምህርቲ ይዕጾ ስለ ዝነበረ፣ ትምህርቲ ከይተዓጸወ ክንስእል ስለ ዝነበረና ማለት እዩ። ናይ ትምህርቲ ናይ 24 ጉንበት ዝነበረ ኣብታ ፊልም ትሕዝቶ ምስ ሰራሕና ኸዓ መሊስና ኸዓ ናብ ትሬኒንግ ተመሊስና ማለት እዩ። 2 ወርሒ ሙሉእ ግን ኣብ ትሬኒንግ ኣሕሊፍናዮ ማለት እዩ። ሕጂ ክንድዚ ግዜ የሕሊፉ ይስራሕ ነይሩ ማለት እዩ። ሕጂ ክንሪኦ ከለና ድማ ኣብ ሓፂር ግዜ እዩ ዝስራሕ። ምክንያቱ ነዊሕ ክትከይድ ኣይትኽእልን ኢኻ። ነዊሕ እቲ ምሳኻ ዘሎ ተዋሳኢ እውን ክትሕዞ ኣይትኽእልን ኢኻ። ምክንያቱ ክንድኡ ክፍሊት ስለ ዘይትኸፍሎ ማለት እዩ። ብኩሉ መንፅር ክትሪኦ ከለኻ ሕጂ ብካልኩሌሽን ኢኻ ትጓዓዝ። በቲ ኣርት ዘይኮንካ ትጥምቶስ ካልኩሌሽን ክትከይድ ኣለካ። ምክንያቱ ናብራ ኣለካ፣ ህይወት ኣለካ። ህይወትካ ክተመሓድር ትኾንካ ከዓ ገለ ነገር ክትረክብ ኣለካ ማለት እዩ። ሕጂ እዚ ዘሎ ግዜ ከምቲ ዘሎ ግዜ ይስራሕ ኣሎ። ኣብቲ ዝነበረ ድማ ከም ዝብለኪ ዘለኹ ክስራሕ ነይሩ ማለት እዩ። ኣብቲ ዕጋበት፣ ኣብቲ ቅድም ዝስራሕ ዝነበረ፣ ኣብቲ ትሬኒንግ ጥራሕ ብዙሕ ፍቕሪ ይሓድር ነይሩ። ኣብ መንጎኻ እውን ብዙሕ ሓሳባት ሼር ይግበር ነይሩ። ሕጂ ከምዚ ዋላ እቲ ደራሲ ድረሶ እቲ ዳይሬክተር ኢለዮ ሲ እቲኦም ኣብቲ ከባቢኡ ዘለዉ ከዓ ኣብቲ ስራሕ ጥልቕ ኢሎምስ ብዙሕ ርእይቶታት ይወሃብ ነይሩ። ሕጂ እውን ኣሎ፣ ርእይቶ ኣይወሃብን። በቲ ዝመፀ ድርሰት ወይ እቲ ዝመፀ ዳይሬክተር ጥራሕ ይሰርሖ ኣሎ ማለት ኣይኮነን። ግን ዝያዳ ክትጠልቕ ተኾንካ ዝያዳ ግዜ ክትህቦ ክትክእል ኣለካ ማለት እዩ። ንዓኺ ኢላ ሰብ ዘይመርጾ ንሕና